ክቡራት ተሳተፍቲ እንኳዕ ደሓን መጻእኩም እዚ እቲ ወትሩ ቀዳም ሰዓት 2 ናብ ህዝብና ብንጋባእ ናብ ህዝብና ዝፍኖ ሰሙናዊ መደብ ሃገራዊ ክትዕ እዩ ቀፂለ ከም ሃገር ዘለናሉ ክውንነት እንታይ እዩ ብሓፂር ክቐርብ እደሊ ብሰንኪ ምልክህ ህግደፍን ዝወሰዶምን ዝቕፅል ድማ ዘሎን ህዝብና ካብ ዝተደራረቡ ሕማቓት ናብ ዝኸፍአ ገጹ እናዓበየ ከይድሉ ሃገርና ናብ ናይ ከባቢ ሓይልታት ዝእንድሩላ ናይ ምስለንነት ውግእ እናወደቐት ንዕዘብ ኣለና ኣብ ኢትዮጵያን ባህሪ ምቁፅፃር ባሕሪ ኤርትራን ጂኦፖለቲካውን ቅጠባውን ረብሓታቶም ንምሕላው ምስ ኢትዮጵያ ብምውጋን ካብ ዝተበገሱ ብውሕዱ እስራኤልን ኣራብ ኤሚሬትን ደፋእታን ንርኢ ናይዚ ጠንቂ ውልቀ መላኺ ሃገርና ውልቀ ጥሙሕ ክኸውን እንከሎ ድሌቱ ክሳብ ዘርዊ ኣንጻር ኢትዮጵያን ከባቢያን ዝፈጥሮም ከባቢናን ብዝፈጥሮም ዘይዓርፉ ተንኮላትን ፅሕታረታትን እዩ ኣብ ውሽጢ ህዝብና ይኹን ምስ ከባቢና ምእንቲ ሰላማዊ ፍታሕ ሰሪሑ ኣይፈልጥን ዝወስዶም ስጉምትታት ካብ ዘበነ ቃልሲ ኣትሒዙ ዝሰርዖ ክሳዕ ዝደልዉ ዓንደል ይሓቕፉ ጥራሕ ብሓፈሽኡ ሃገርና ኣብ ከምዚ ኩነታት እናሃለወት ንሕና ከም ተቓለስቲ ምእንቲ ፍትሕኸ ኣብ ከመይ ዝበለ ናይ ቃልሲ ኩነታትን ደረጃን ኣለና ብመፂፅ ክንፍትሾ ዘለና ይኸውን ናይ ሎሚ ርእሰ ወግዕና ብእንበ ተቃውሞ ንኽዕወት ምእንቲ ንጹር ቃልሲ ይቃለስ ዝብል ንጋባእ ኣብዚ ናይ ዲያስፖራ ናይ ተቃውሞ ቃልሲ ሓደ ሓባራዊ ቃልሲ ንምጥጣሕ ነቐምጦም ቅድመ ተደላይነታት ክልተ ነጥብታት እዮም ሓደ ኣብ ናጽነት ልኡላውነትን ቀጻልነትን ሃገር ኤርትራ ምእማን ክልተ ነዚ ብውሕዱ ን34 ዓመታት ህዝብና ኮነ ኢሉ ኣብ ድኽነትን ድኽመትን ክነብር ቀጻል ወለድኡ ኣብ ዝፀሓተሮም ውግኣት ከጥፍእን ብሰንኩ ድማ መንእሰያታ ሃገሮም ጠጠንጢኖም ክስደዱን ክሞቱን ብሰንኩ ድማ ሃገርና ብድኽነትን ብብርሰት ቀጻሊ ወለድኣን ርእሳ ዘይትከላኸል ጥቕዕቲ ናብ ምዃን ኣውዲቖዋ ዝርከብን ሓደ ውልቀ ሰብኣዊ ምልጋስ ምእማንን እዮም ነዘን ዝተጠቕሰ ሃገራዊ መትከላት ቃልሲ ኣሚኖም ዝቕበሉን ዝቃለሱን ውልቀ ኤርትራውያን ምንቅስቓሳት ፖለቲካዊ ውድባታትን ካልኦትን ኣብ ሓደ ንህልዊ ክውንነት ሃገርና ክምልስ ዝኽእል ናይ መጀመርታ መስርሕ ብደረጃ ሃገር ወኪሉ ንምዕባይ ኣብ ሓደ ፍልልያት ዝፀውር ሃገራዊ ፖለቲካዊ ግንባር ዘየጠርንፍ ምኽንያት የልቦን ካብ ዝቐፂሉ እምበኣር እቶም ተቐራሪቦም መቓልስቲ ምዃኖም ድሕሪ ምልላይ እቲ መስርሕ ብኸመይ ይፍጸም ክብገስሉ ዘለዎም ባእታታት
بكمي كصرح يكعال أخول حنقولن تمكرون زونن عقمتات النهالوه نابها قراو بقعات بكمي حف كتبلو يكعال زبلون كالوتن مليوم حتوتات كملسو زقبقومي نايتقاوم دنبن بقار قالسو نقدم كينت صرع أنصار هقلفاو ملكي أكالس اللخو انتبالي ماي كم معاخي أبزي تقباراوي قويقي تلعقيتكا معيادي نتي أبوشت هاجر زلو هزبي زي كونه نزي أب دياسبورا زلو هزبي متعششاوي ناي زفالت وسبات وقعاوي بايتاتات تراحي أبتن بيترح من باري زخونة أكالس اللخو زبل أكال يخون تكال أم مسرح ومهنات حبارا وقالسي تبقسو خوسد كنت في قبال نتتبقسو زوسد أقريبكا من مياتن متشو بايتا ايو أبز بحاللو ويون متشو بايتا خوينو أبز رخبلو مستافن مدقافني بهذا أبيلكايو أبتز دلها هجراوي شتو أب معوات كبصح زكال زبل امنتي زلنا حجون قدماي كعوتو زقبا قالسي وشت أو تحستون أجباب قالسون من الصاري بسمع إرترا وقالسي أنصار ناس النتن الأولى هاجرن أنصار حرنت هزبن زقومو والكسبات يخونو أو ودا دباتات ويتكالات بنصور تطعو كبل يقبع حادي هزبنان حنت هاجرنان نمشر راف زعيو نقالا سالنا بهالتي ما كلاي مرقص بمحاز حليف كايو تخيد قليل قداي أيقونان هزبا حدنتن هاقراو الأولاونتن أبقى حدقا سطح ويومن سطحي أبقى أنا أسفحنا كان العلون مسيس كتع كان كايدلون زلنا سلزخونة إذا مدرخ نقذاك حد قلبي نامن قخو زي قزازي ننقابا كابزهابهم ريكومنديشنز نالعالكو قالسنا أمن الصار بخمين تكبر كنزرارب اللومينا عقمتات نقابا كنفتشن عبت مسرح بزعبا ستفو عقمتات حنقل تمكرو فلتاتن كنوقعينا زوم زتسميو تراخيبهم زمايت ألو مدبعيوتات كنسرحينا سنيلكم سمعكمني يغني اللي كابزغت سيلو كل ساعة كمتي لمود الجباب أكيد أخيبانا كبتصيليو تجزا أبزن زقرب كون حسبت نطبتات العيلو انتاي مالتيو انتنا يتقاومو دنبي نقدم قالسو كنصر اللو زبل نطبخ نكاتع كنزرارب حساب كنلاوات إتي كم نجارو سلازي كم تخلو جيزي بعلنا نتبقسنا رئيتو تاتنا خنقرب قدم كم تزبر البخات الجزاء اتي مدرخ لجزاء خفوتي
እሞ እቲ ቀንዲ ነጥቢ ናይ ሎሚ እዚ ናይ ተቃውሞ ደንበ ንቅድም ቃልሲ ከነፅር ክኽእል ኣለዎ which means ኣብ ውሽጡ ቃልሲ ከካይድ ክኽእል ኣለዎ ኣብ ውሽጡ ቃልሲ ኣካይዱ ብንጹር ሓበራዊ ቃልሲ ክወፅእ እንተዘይበቂዑ ከምተን ዝበልኮን ከምተን ዘቕረብኮን ነጥብታት ጥራሕ እዩ ዓይጉ ጥራሕ እዩ ዝቕፅል ተጸባይ ኮይኑ ጥራሕ እዩ ዝቕፅል ኣብቲ ፅሜት ድማ ነቲ ተረኽቦ መን ይወስዶ ብዝኾነ ምኽንያት እዚ ናይ ሓደ ሰብ ምልክዝ እንተ ደኣ ወዲቑ ሃገርና ምንታይ ትወድቕ እቲ ተበግሶ ፀጥታ ናይ ሃገር ምርግጋፅ ምህናፅ መሰጋገሪ መንግስቲ መስርሕ ሃገራዊ ዕርቂ ናሽናል ሪኮንሳይሌሽን ብኡቢሉ ድማ ምህናፅ ደውላ ወይ ሃገራዊ ኮንስቲቱሽን ምክንያቱ እቲ ደውላ ወይ ከዓ ስቴት ማለት እቲ ሃገራዊ ኮንስቲቱሽን ማለት ስለ ዝኾነ እቲ ሃገራዊ ኮንስቲቱሽን ከዓ ብዘይ ፊዚካሊ ዘተግብሮ ኣብስትራክት እዩ ኣይጭበጥ ኣይተሓዝ ስለዚ ነዚ ዘተርጉም መንግስቲ የድሊ ማለት እዩ ነቲ መሰጋገሪ ተቐቢሉ ነቲ ሃገራዊ ኮንስቲቱሽን ሃገራዊ ህንፃ ሕጊ ኣብ ምትግባር ህዝቢ ተኣማሚኑ ዝመርፆ መንግስቲ ይመርፅ ማለት እዩ ስለ ዝኾነ ኣብዚ ክብፃሕ ዝከኣል እዚ ሰፊሕ ናይ ተቃውሞ ደንበ ኣብ ንጹር ቃልሲ የለን ክልተ እየን ከምቲ ዘቕረብክዎን ሰንካ እንታይ እየን ሓደ ኣብ ናፅነት ልኡላውነትን ቀፃልነትን ሃገሩ ዝኣምን ዘበለ ክልተ ነዚ ኩሉ ኣብ ሽግር ኣትዩ ኣብ ቀፃሊ ዘይወፅእ ዓዘቕቲ ዝመርሖ ዘሎ ውልቀ ምልካዊ ጉጅለ ኣብ ምልጋስ ዝኣምን እዚኦም ኩሎም ሓደ ሓባራዊ ቃልሲ ካብ ምምስራት ዘዕንቅፎም ኣይመሃለወን ይኹን እምበር ናብኡ ገፁ ዝኸይድ ኣይንርእን ምጉጅጃል እንተዘይኮይኑ በዚዚኦም በዚዚኦም በዚቲአን በዚቲአን እንተዘይኮይኑ ጥጡሕ ብሓባር ከቃልስ ዘኽእል ባይታ ኣብ ምስራሕ ኣይበቕዐን ክሳብ ሕጂ ስለዚ ክሰርሐሎ እንብሎ እንታይ እዩ ነዚ ባይታ እዚ ክፈጥር ክቃለስ ኣለዎ ንቅድም ቅድሚ ኣንጻር ትምልክ ምቅላሱ ምክንያቱ ናብኡ ከብቅዖ ዝኽእል ስለ ዝኾነ ከምኡ እንተዘይሩ ኮይኑ ግን ተፀባይ ኮይኑ ዓይጉ ክነብር ዝኽእል ሃገር ከም ዝበልኮ ኣብ ሃንደበታዊ ምውዳቕ ዝስርዓት እዚ ኣብ ዝመፃሉ ወይ ዝጉጅለ እዚ ጉጅለ ምልክ እዚ ኣብ ዝመፃሉ ድልውነት የለን ስለ ዝኾነ ኣብኡ ንክብፃሕ እንታይ ክግበር ዘለዎ
تخلقاي شنخ نصور كخون زلو إلى أنصار لولاونتن ناتنت لولاونتن هاجر كسال النتان ذكالسو بقتات اللو انترناشنال تقالستي إنا يبلونا انترناشنال تقالاس هاي مالت تشيغوفيراونت ديو تشيغوفيرا كو نإمبرياليزم كواغا كبقسن كله هاجرات ناس بموسى يجميرو مخنياتو مسارتنا انترناشناليزم نقدم حربيا نت يزمت سلازي واب كيوبا تعوته قالسي اب كالوت هاجراتون كعوت علون اخوص علون دحرزي اتي امبريلا نايتن نص ازوص هاجرات اب عالم امباكت خجبر زخيلو زاب كونغو خيدو زهريو بوليفيا خيدو جن اتوم إذا خفت سام زي دليون بوز سجون كأحدينهم قتيلهم هدي طول نجار انتهايو تحربنيا والنت كهلو الله سخان انت هاجريك تبلك تكيل لك فدي زمكم زبلو I don't think ni تشيغو فيران نتون زردو اوز مثلا انت زي كوين هم يمبرو كالي مخنياتاتون يقربوا لنا كفافالي شرارافي زخونه إرترا حدا حزبنا حنت هاجرن كنسا بناينوح قالسي بوليتيكاون وتادران قالسي زعوتتو من النتا انتاو النتا كجزو معاد شرارة في زخونة ايدياس يقرب سلازل نحنا كم تقاومو دنبه مجمرتا أبوشتنا مصيص قالسي كنكايد كنكئل علنا بخمي كنتقبرو نخئل نزلنا عقمتاتن نزلنا دليت ناي حزبنا حرام وسهل كتصيلو أبز انقفات زخونو زي محرات كقالسهم تخيل عنه زي محرات بوليتيكالي نصيرو كقالسهم تخيل عنه سلازي الزنا يتقاومو دنبه انت بقى بنصور كقالس زي تبقيسو أنصار ملكي كعوتو زخيل يلان يتي حتى ويكات رئيتو سلازخونه أبزر رئيتو تاتنا نهاب أن الصفحة خطة نقربه ويون حتو تاتن تليو حتو تاتنا نقرب ما كتصوعيهم تصبيون زلهم سلازخونه أب مجمر تاسكيني ياسين عثمان ريتو كهبنا كحتو ياسين اللي خدهم سنة ولا بشغلي خاز اللي
أنا حتى لني based اللي هو at the moment كمدة صباحي. اوكي اوكي برهانه حطها. بنصور دول قال صفاسي انت مالتنا انت مالت كاي كما يجي نصور نت ما يقالش ንፅርነት ናይ ቃልሲ ሓፈይ ዘፈይ ብዘይብሉ ኣብ ነብሶን ኣብ ካልኦት ተቓለስትን ብብሩህ ናይ ቃልሲ ኣገባብካ ምስራዕ ማለተይ ነዚ ዝኸይድ ዘሎ ፍንጡሕ ኣገባብ ቃልሲ እየ ዝብሎ ክእርም ብዘኽእል በሊሕ መገዲ ወይ ከዓ ንጹር መገዲ ምኽታል ክከኣል ማለተይ ستيل نصور ايكون انت تبلو زلخا مالتي كما انت جورا ترى حجينا من البوليتيكا مدوات بنصور خلال لون الناس انتايتي نصور خدو زلون نغرا كما يجي الصراحه اتليست قال خبر هالناس نغرات انت الان خوين እዚ ብንጹር ክቃለስ ኣለዎን ወይ ከዓ ደንበ ተቃውሞ ብሓፈሽኡ እንድየለ ቃልሱ ከነጽር ክቃለስ ኣለዎ ክብል እንከለኹ ኣገባብ ቃልሱ ክሰርዕ ክኽእል ኣለዎ ኣገባብ ቃልሱ ኣብ ሓደ ኣምፅኡ ከቃልሶ ዘኽእል ፍልልያቱ ክሓቁፍ ዝኽእል ቴምፖራሪ እዩ መሰጋገሪ እዩ ወይ ከዓ ታክቲካል እዩ እቲ ሓበራዊ ቃልሲ ክሰምር ኣይኮነን ግንባር እዩ ዝሰርሕ እዚ ክሰርሕ እንከሎ ከቀራርቦ ዘኽእሉ ነጥብታት ክሰርዕ ክኽእል ኣለዎ ካልኣይ ምንጻር ዘድልዮ ነዞም ዝጠቐስኮም ንህዝብና ብሓደጋ ንሃገርና ከዓ ከምኡ ኣብ ሓደጋ ዘውድቑ ኣረኣእያታትን ኣገባብ ቃልስን ኣብ ዝኽተሉ ንጹር መርገጽ ክህልዎ ኣለዎ ንሃገር ኤርትራን ንህዝቢ ኤርትራን ብዘንጸባርቕ ንጹር መርገጽ ክወስድ ክኽእል ኣለዎ ተዓጊስዎ ዝኸይድ ብልዙብነት ዝሪኦ ኣይኮነን ክኸውን ዘለዎ ስለ ዝኾነ ክልተ ነገር እዩ ኸነጽር ዘሎ ሓደ ሓበራዊ ቃልሲ ኣብ ምስራሕ ዘነጸሮ ነጥብታት የለን ከምቲ ዝመጾ እዩ ዝቕጽል ዘሎ እንደገና ካልኦት ውደባታት እናተራብሓ እዩ ዝቕጽል ዘሎ ነቲ ከምኡ ዘግብሮ ዘሎ ምኽንያታት ማዕረፊ ክገብረሉ ክኽእል ኣለዎ እዮም ቶም ካብቶም ነጥብታት ባሻይ مرحبا خمي اللغوم كما اللغوم دحان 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 مصاخة اوكي قال حسن حكم اي ثينك تحتو اي تهرمتنا على بوبو مغنياتو
ጸልይዎ ከይከውን እምበር ደጋጊመ ክንደይ ሻዕ ክዛረብ ኢሉ ከይከውን እምበር ዝበርሃትሉ ይመስለንን ታሕቱ ጀንዊን ሕቶ እያ ብቕዕቲ ሕቶ እያ ግን መልሲ ድማ ባይታ ኣሎ ብወገን ኤርትራ እንድሕር መፂና ብወገን መንግስቲ ኤርትራ ዝወስዶ ኣገባብ ቃልሲ ኣሎ ምስቃሕ ዝበሎ እንዳተዋሰበ እንዳተዛመደ ነቲ ዝደልዮ ዕላማ የዕውት ወይ ዕድሚኡ የናውሕ ማለት እዩ ብወገን ንሕና ሕጂ ዘገድሰና ዘሎ ናቱ ኣቦትኡ ኮይኑ ናይቲ ኣብ ኤርትራ ዘሎ ስርዓት ብሸነኽ ደንበ ተቃውሞ ዘለና ግን ኣዝዩ ዘገድሰና ጉዳይ እዩ ንፁር ማለት እንታይ ማለት እዩ ልክዕ ነቲ ንሱ ዝወስዶ ኣገባብ ቃልሲ ዝመስል ብዙሕ ኣገባብ ቃልስታት ንርኢ ኣለና ማለት እዩ ምስ ወያነ ኮይንና ክንቃለስ ንደሊ ሰዓታት ኣሎ ምስ ስርዓት ናይ ኢትዮጵያ ምስ ኣብይ ኮይንና ክንቃለስ ንደሊ ሰዓታት ኣሎ ናብቲ ስርዓት ናይ ኣስመራ ዘዘንበለ ዝመስል ኣገባብ ኣቃላልሳ ምኽኒት ናይ ልኡላውነት እንዳገበርካ ዝተረፈ ዝግበር ኣሎ እዚኦም ኣብ ባይታ ንፁራት ዝኾኑ ኣለዉ መስለኒ ብርሃነ እውን ጠፊእዎ ኣይመስለንን ግን ታሕቶ ጀንዊን እያ ንካልእ ሰብ እውን ክበርሃሉ ስለ ዘለዎ እቲ ኣገባብ ኣቃላልሳ ናትና ናብ ሓደ ማእዝን ዝጠመተን ፀላእቱ ብግቡእ ዘለለየን ናይ ምሕዝነት ፎርሙላ ከዓኒ ዘነፀረን ስለ ዘይኮነ እዩ ማለት መቃልስቱ ክፈልጥ ዘይከኣለ ድንበ ተቃውሞ ስለ ዘለና እታ ርእስቲ ተቐሪባ ዘላ ዓባይ ኣርእስቲ ሓዳሽ እኳ እንተዘይኮነት ኣገዳሲት እያ ዋናዊት እያ ኩሉ ግዜ ንዛረበላ ኣርእስቲ እያ ኩሉ ግዜ ንማጎተላ እያ በዚ ምክንያት እዚ ከዓና ንሳ ስለዘይተመለሰት እያ ከዓ ሸንኮለል ንብል ዘለና ማለት እዩ ሳምታይምስ ከማን ናብ ኣነሰሰሪ ዝኾነ ሰኣን ቃልስና ምንፃር ናብ ኣነሰሰሪ ዝኾነ ፐርሰናል ፕሮቮኬሽንስ ንኣቱ ኢና ማለት እዩ ማለት ንናሃሃር ማለት እዩ ክንዲ ኣገባብ ቃልስና ነፂርና ምስ ዘድልየና ኣገባብ ምስ ዝመስለና ተዛሚድና ክንዲ ንኸይድ እቲ ግዜና በከንቱ ፃመይኹ በለ ኤሳው በከንቱ ከምጠፍእ ንገብሮ ማለት እዩ ሕጂ እዚ ንመን ዕድል ንህቦ ኣለና ዋላቶም ሪፎርም ንደሊ ኣካላት እንተደኣሊና ኮይና እቲ ስርዓት ሪፎርም ክገብረልና ወላ እሱ ናይ ሰልጠናን እዩ ዋላ እቲ ሪፎርም ዝበሃል እውን ክሰልጥ ኣይክእልኒ ምክንያቱ እቲ ግዜና ኣብ ዘይጠቅም ስለ ዝጠፍእ ማለት እዩ እቶም ብመሰረታዊ ለውጢ ዝደልዩ ኣካላት እንተልዮም ድማኒ ግዜኦም የባኽኑሉ ማለት እዩ ምክንያቱ ዝምድናታቶም ክፈልጡ ምክንያቱ እንተደኣ ንስኻ ሓደ ዕላማ ኣሊካ ጎል ኣውፂእካ ንዕኡ ዝኸውን ኮንሲስተንት ዝኾነ ስትራቴጂ ክህልወካ ኣለዎ ማለት ኣስካላ ክህልወካ መዳይቦ ክህልወካ ናይ ቃልሲ ደረጃታት ክህልወካ ኣለዎ ማለት እዩ እዚ እንድሕር ኮይኑ ጥራሕካ ኩልካ ቁም ነገር ክትገብር ትኽእል ተደይ ኮይኑ ግን ክትዳፋፋዕ ዝባእ ክትበሃሃል ኢኻ ትነብር ማለት እዩ ሓደ ካብኦም ኣነ ክኸውን ንኽእል እየ ምክንያቱ ኣብ ዘየድልየኒ ሸነኻት ሳምታይምስ ግዜ የጥፍእ ማለት እዩ ንስኻ ከምዚ ዝበልካ ንስኻ ከምዚ ዝበልኪ ናብዚ ዝኣተኻ ናብዚ ዝኣተኺ ክብል ግዜ ዘጥፍኣሉ ግዜ ኣነ ክመዝኖ ከለኹ ብዙሕ ኣሎ ከማይ ዝኣመሰሉ ድማ ከምኡ ክህሉ ይኽእሉ ይኾኑ ስለዚ ምናልባት ከም መእተዊ ቁርብ ፈቲንያ ተኮይነ ብርሃነ መልስኻ ክንፅበይና ብድሕሪኡ ግን ናብቲ ርእቶታትና ናብታ ርእስቲ ክንኣቱ ኢና ማለት እዩ ይቐኒየለ ታንኪዩ ባሻይ ዕቑባይ ፍስሓ እምበኣር ንቃለስ ኣለና ኢና ዝብል ሕቶ ኣቕሪቡ ኣሎ ዕቑባይ ብሮድሊ ዶ ከተቕርባ ትኽእል ተሓቶ ኖ ብርሃነ ቅድም ተሕቶ ተንኪፍናያ ተኮይና ኣባ ይመልስ ኦኬ ያ ብርሃነ ናባኻ يعنيلا يا باشا بخفيل تمليسو له مالت نحنا قدم أنصار إثيوبيا على سكلنا بزكالنا نتي بانصارنا زلو حيلي نصنعو نيرنا وتادراو ديو ستاو ديو ኢኮኖሚያዊ ድዩ ኩሉ ጅታት ንፅናዕት እዩ ሰድሞ ይቀጥቃሳ ይካየድ ነይሩ
ሕጂ እሱ ንጹር እዩ ነይሩ ኣብዚ ናይ ሎሚ ዘሎ ከዓ ብዙሕ ዝተሓዋወሰ ነገራት ኣሎ ካብ ኩሉ መን እዩ ፀላኢና ከማ ብዙሕ ንፈልጥ ኣይኮንናን መን እዩ ፀላኢና ከመይ ጌርና ኢና ንቃለሶ ንዕኡ ንፈልጥ ኮይኑ ኣይስማዓኒ ንዓይ ብወገነይ ጠቂሱ ወይ ባሻይ ገለገለ ካብኡ ብዝያዳ ግን እቲ ቃልሲ ብንጹር ክንቃለሶ እንተደኣ ኮይንናሲ መጀመርያ ድብልዋኒ ፀላኢና እንተደኣ ምክንያቱ ኣብ ፀላእን ተኣሽሙን እንዲና ዘለና ክልተ ኢና ተማኢልና ኤርትራን ክነስና ገሌና ነቲ ኣካል ከም ፀላእቱ ገይሩ ዝርኤና ፀላኢና ጌርና ወሲድና ኣለና እቶም ገሌና ከዓ እቲ ህዝቢ ነፃ ክወፅእ ኣሎ ዝብል ሕልና ዘለና ኢና ግን ነዚ ብንጹር ነቲ ፀላኢና ኣብ ክስታይ ኣእተናየን ኣብ መንደቕ ኣእተናየን ወይ ከመይ ክብሎ ኣይፈለጥናየን ኣለና ኢልና ትዛረብና ከማን ጌጋ ኣይኮነን እዚ ክልቲኡ እዚ ዳርጋ ተመሊስ እዩ ትዘረባ ማለት እየ ቻሌንጅ ክንገብሮ ኣይከኣልናን ማለት ታሪኻ ቻሌንጅ ክንገብሮ ኣይከኣልናን እሱ ሓደ እንዲ እሱ ሓደ እዩ ፅቡቅ ኣለካ ግን ንዕኡሲ መጀመርያ ቻሌንጅ ክትገብሮ እኮ ንኣብነት እንድሕር ቸስ ትፃወት ኣለካ ቸስ ዝፃወት ሰብ ኢካ ተናዲ ብኣንፃር ፃወት ክስዕር እየ ትብል ኩዕሶ እንተኮይኑ ከዓ ጋንታ ባሻወላ ኣላ ምስ ጋንታ ዕዳጋ ሓሙሽተ ትፃወት ኢካ ትብል ሕጂ ከምኡ ኣይገበርናን ልክዕ ኣለካ ክንረኽቦ ኣለና ግን መጀመርያ ቻሌንጅ ክንገብሮስ ክንፈልጦ ክንክእል ኣለና ንዑ መጀመርያ ዝፈለጥካዮ ካብ ድሕሪኡ ትቃለስ ኢሳያስ ዲክታተር እዩ ኢሳያስ ምስ ኢትዮጵያ ከይድ እዩ ኢሳያስ ከምዚ እዩ ኢሳያስ ከምዚ እዩ ክንብል ኢና ዱ ሪሊ ዊ ኖው ሂም ናይ ባሕቅረ ንፈልጦ ኢና ንዑ ሓደ እዚ ንኩለን ውድባት ሓዊስካ እዩ ከም ዝበሎ ገሊኦም ምስ ወያነ ኮይና ንኢሳያስ ጥራሕ ከነልክሶ ኣለና ዝብል ዘረባ ይሕዙ ገሊኦም ምስ ኣብይ ማለሲ ማዕፆ በዚ ተኸፊቱልና ኣሎሞ በዚ ማዕፆ እዚ ክንኣቱ ኢና ዝብሉ ገሊኣ ብሕጓ ክትኣቱ ትፍትን ገሊኣ ብትኒስትራ ክትኣቱ ትፍትን ብማዕፆ ተኺላ ክትኣቱ ትፍትን ኣካል የብልናን ክሳብ ሕጂ ዳስዋል እሱ ሓደ እዩ ቻሌንጅ ክትገብሮ ግን ንዑ ክትፈልጦ ክትክእል ኣለካ እንታይ እዩ ፀወትኡ ምስ ፈለጥካዮ ነቲ ፀወትኡ ብኣንፃሩ ክትፃወቶ ትኽእል መንገዲ ቻሌንጅ ትገብሮ ዳስ ደወይ ክትቃለሶ ትኽእል ብናትያ ኣረኣያ ከምኡ ገይረ እየ ትወስዶ መጀመርያ ንኢሳያስ ክንፈልጦ ክንክእል ኣለና ብድሕሪኡ ክንቃለሶ ንኽእል ፈልጦ ኢና እዚ ምስ ኢትዮጵያ ክሕወስ ደሊ እዩ እሱ ምፍላጥ ኣይኮነን እሱ ምፍላጥ ፈፂሙ ይኮን ኖ እዚኦም ኢትዮጵያውያን እዮም ናይ ኣክሱም ዶ ናይ ገለ ዶ ናይ ክስታይ ዶ እዚ ከማን ቃልሲ ይኮነን ነቲ ሕብረተሰብ ድሕኖ ነገር ኣይኮነን ስለዚ ተደኣ ክንሓርስ ኮይና ሲ ኩሉ ናብቲ ማሕረስ ክንሕዝ ክንክእል ኣለና ኦኬ ወዲ ኣለኹ ንመሊስልካ ከውን ተስፋ ገብር ባሻይ اوكي ኣነ እኮ ተረድያ ካብቲ ተንከፍኮሲ ርእቶ ኢኻ ትውስኽ ዘለካ ማለት እዩ ኣነ እኮ ሕጂ ሓተትካ ነቲ ዝሓተትካሲ እታ ኣነ ዝኽእሎ መሊሰ ቁሩብ ተናኺፈ ማለት እዩ ብሓራይ ከዓ እስኻ ናትካ ርእቶ ወሲኽካ ማለት እዩ እሞ ካብዚኣ ከይወፃእና ኣብ ዝሓለፈ ኣኼባና እስማዒል ካብ ዘቐረቦ ርእይቶ እዚ ጉጅለ ህግደፍ ኮሚትመንት ዘለዎ ስርዓት ኣይኮነን ስለዝኾነ ከዓ ከተለልዮ ኣፀጋሚ ስለዝኾነ ኣብቲ ሜዳ ቃልሲ ኣሸጋሪ ኮይኑሎ ኢሉና ነይሩ ሕጂ እታ ኣቕርባ ዝደሊ ሕቶ ኣነ ካብ ዘበነ ቃልሲ ጀሚሩ 34 ዓመታት ሃገርና ናፃ ካብ ትወፅእ
ዝመርሕ ዘሎ ውልቀ መላኺ ምስናይ መሳርሕቱ ህግደፍ ክሳዕ ሎሚ ኣየለለናዮን ዲና ኣይፈለጥናዮን ዲና ኢዮብ ኢዮብ ናባኻ مرحبا يا برو انا سي تاب نديخ حجزنيش تقول بدلو كلاريفيكيشن انت عن نفسنا بتعمدنا حيتنا لنا خوينا شكر كلنا نحنا نصور زخونا بقال ابز حجي وصع سر زلينا نقال زلنا وصعنا خا بغوبو فليطنا وصعنا هذا سرعات له سرعات كل جوجل له جوجل زخا بهزبا غنبارغم هزبا حيلتات خون وربرت سي كولين يقدف خون بلات مص كور ناي هزب ارترا لاي الى سرزقمطرا سيمبل زي اكومو ذا امسل بروجرام زلوم سباتكا ولق سبات كوين غوجلاتاتن بوليتيكال حجي انا تايم خدكو اسكا رياليتي ناي سرعتنا يقدف اغباب اسرارحو اكبا كايدو انتاينتو كما يتقمول انت عن تحلتات لنا بتنا تكنيكالتنا توت تايتقم خم صلاي تقومونا حزبنا انت يلا نزارن نخل نحنا مسؤول تتصم زمدنا يبلنا سنتاي مسؤول زراخب نغرات يمزون زراخبنا خان السرعه زي ابز بيرتحاني قوزلو سرعه كل مخنا سنت كنقمطرا جانا تخلايتي حجين مسالتين كلتقمت كان لعلنا حزب ارترا زقبل كلا تقدمي تخاتن ودبات نصول زخونه صلاي زلو ريته انا لعلنا تعلمنا السمع ما لو إذا كونتس ما أكل إرتراز قبر حالي قل كسر قجلة سرعة كده في قبر دي قبر لنا مجمرة ميزاننا نقمتها كلا بدحريو نحنا كنوس لوط ندل أكلاتك انتهي تتقمنا هنا تنباشا حاجة كلتنا قرصبو أغميتنير قدامي نجزا أنا بسنة نزل صلاة إذن سيرنا أبن خرز لنا قعزو أبنا جوابك على السنة انتهي تم بورسنا تكتيكال بورسنا حمزة أنتو يقول صوش جنجلين بسابي زمدنا كان سرعة تقرف من الغاز زبلالو قليو 5 واحد زبلالو قليو واحد كون كاس ماتي تكتيكال غيركا قالو اشتغل انت معك الزبير ترا غيركا حجزيه واصعنا ديون عناي واصعنا ديون تعالت من توسدنا حاش نزبل تتقرب محشن نزبر يتولن مالد يعني ابز زلو لبمنا زما بزلو كل لبما سزغونه نتي كودون نخيل نجر وساخ هون خيلي تزي كوينو رياليتنا هنا ودبات اللوا رياليتنا هنا بوليتيكا ودبات اللوا منقاسات اللوا حزب منقاسات اللوا هيومن رايت اللوا زين لنا مالتي انفورميشن ميديا لنا اذا كلن زين حجب بتناتن حقنا انتينا خب حبار كوينا ابصلا خنقبز انتامتم شجراتنا هنا لنا تتكورنا محشه زبر يتولن تزا ابزي نصور رئيته يبلو النسبة حتون بتقامو نصور رئيته زيبلنا كوفكن ولا ينخلنا بزوانز حزب ارترا مولوك دفوتن اي كالنا اي بقعنايون بقوع خانا يلدرش بايرخبنان تم حسراتنا زين لنا ابزي توساقتم لباماتنا قدمي تامتينا خنقالو سول مخلا من قد تفطر مخالة كوننا جن نحنا حزب ارترا شجر كجمر كلكم خبزلو زوج الذي زخونه ነገር تتنقنا حزب ارترا بحسمزي اسيو إلنا እንደምዲምና ንሱ ኸል ገስና ካዙን ጎብሮ ነገራት ወልሕንቲ የብልና ከመይ ጌርና ክንጉሶ ግን ነታንቶ ይዘቅርኩም ለባማት زياده بس اوبشن تاكت تقينا نزبحته نت استراتيجي ما كاز غبر حزب ارترا كنقالس نعوز بال زيته خنقبرينا تاكينا زلنا بسرن غن له ثانك يو أبزي بولك أتكال وي ولك منكساس وي بولك سب أيكون كون كزارة فتيني نفس وكف أبوشتو ناتو نصر الرأي اللي نخبل خيلي جن أمنت علامة أمنت هاجراو علامة كعوت زخل حبراوي نصرنت يلا
تزهلو نيرو كقرارب مخاله نيرو يتحطو حدا كقرارب مخاله نيرو حبرا قال سخفتر مخاله نيرو سلازي يندحر دقا ببزلو زقصل كوينو زعوت قالسي ايكونن كاب تصباينت وصا خرأ ايكالن زبلن تخال اي منصر كرأ اللو زبلو زبلكو اتي نهاجرنا بروي زقرارس ويزي شرارف أجباب قالسي ناين قالس علنا بحالتي بنصور مرقص ترائيو كابتي قالسن انت حزبي نصيل كاخوص زلوي ويم انت هاجر مخنياتو نحزبن هاجرن زغلغل أجباب قالس سلازي كونه يوتي خال اي نطبي باشاي اوكي ጽቡቅ መሰረቱ ሕጂ ጥራይ ዘይኮነስ ዋላ እውን ኣብ ሜዳ ከለና ኣይ ቲንክ ንፈልጦ ነገራት ብዙሕ እዩ ብዛዕባ ኣገባብ ኣቃላልሳ ናይ ኢሳያስ ዝመርሖ ዝነበረ ውድብ ከምኡ ድማ ብወገን ጀብሃ ዝነበረ ውድብ ሲ ፀንቂቕና እኳ ብሙሉእ ንፈልጦ የተደይበልና ዝኣክል ዝመስል ኣፍልጦ ነይሩና ማለት እዩ ናይ ውድብናን ናይ ካልኦት ውድባትን ዘይንፈልጦ ነገራት ግን ነይሩዎ ተሓዊስዎ ነይሩ ማለት እዩ እዚ 34 ዓመት ሕጂ ድሕሪ ሃገራዊ ናፅነት ምምፃእ ግን ኣይንፈልጦን ኢና ንፀላኢና ክንብል ኣሸጋሪ እዩ ምክንያቱ ንድሕር ዘይንፈልጦ ኮይንና እሞ ዋላ ተቃልስና እውን ዋላ ሓንቲ ትርጉም የብሉን ዋላ ሓንቲ ስለምንታይ እንታይ ክንገብር ኢና ንራኸብ ዘለና እንታይ ክንገብር ኢና ነቆጨምጭም ዘለና ስለምንታይ ኢና ተሰዲድና ስለምንታይ ዝኩሉ ህዝቢ ተሰዲዱን ተሰዊኡን ደኺዩን ጠሚዩን ዝሕዝንና ዘሎ ዝኩሉ ተረኺቡ ዘሎ ሓሳረ መከረታት ሲ ዝኩሉ ዋላ ክሳዕ ዝለንቅነ ክዝከር ፀንሐ ናይ ኣብ ባሕርታት ምጥላቅ ኮታት ኩሉ ግፍዕታት ሲ እንድሕር ዘይንፈልጦ ኮይንና መን ከም ዘምፅኦ ሰበብ ናይ መን ከም ምዃኑ እንድሕር ክርዳእና ዘይክእል ኮይኑ ሽግር ኣለና ማለት እዩ ወይ ድማ ብሃንደበት ንዛረብ ኣለና ማለት እዩ ኣይ ቲንክ ክንዛረብ ከለና ነቲ ዝሓለፍናዮ ታሪክ ብሙሉኡ እንተዘይፈለጥናዮ ሲ ገለ 3 ረብዖ ካብኡስ ክንፈልጥ ክንበቃዕ ኣለና ማለት እዩ ነቲ ወድዕነት ናይቲ ኣተሃላልዋና ኣብ ግዳማዊ ዓለም ዘለውን ብሙሉእ ተዘይፈለጥናዮ ገለ 3 ረብዑስ ክንፈልጥ ክንክእል ኣለና ተሃለዋትና ማለት እዩ ስለዚ ኢና ከዓ ንቃለሶ ዘለና ነቲ ስርዓት ጉድለታቱ ሕፅረታቱ ሓጢያታቱ ስለንፈልጥ ኢና ንቃለሶ ዘለና እቲ ዝወረደና ሓሳረ መከራ ስለዘለለናን ስለዝሕመመናን ኢና ንቃለስ ዘለና ስለዚ ንፀላኢና ኣይንፈልጦን ኢና ክንብል ብኣብሶሉቲዝም ክቐርብ ዘለዎ ነገር እኳ እንተዘይኮነሲ ኣዝዩ ጉድለት ዘለዎ ዘራርባ ኮይኑ ይስምዓኒ ምክንያቱ ንፈልጦ ኢና ባህላ ያነ ስለንፈልጦ ከዓ ኢና ንቃለስ ዘለና ማለት እዩ ስለዝጎደለና ብዙሕ ነገር ስለዝጎደለና ኢና ኣብ ነፍስና ዳርጋ ኣብ ነፍሲ ወከፍ ገዛሲ ኣትዩ እቲ ሕማም ብኸፊል ዝጠዓሞም እዚኦም ጥዒሞም እዚኦም ምናልባት ቶም ምስኡ ዘለዉ ከማን ጥዒሞም ኢልና ክንወስዶም እንተኮይና ኣይ ዶንት ቲንክ ኣነ ጥዒሞም ኣላ ይብልኒ ምክንያቱ ኩሉ ሻዕ ክውቀሱን ኩሉ ሻዕ ክኽሰሱን ኩሉ ሻዕ ብኽፉእ ክጥቀሱን እዮም ዝነብሩ ዘለዉ ትረፍ ዶ ንሕናስ ንሳቶም ከማን ፅቡቅ ኣለዉ ንክትብል ኣሸጋሪ እዩ ምክንያቱ ለይትን መዓልትን ምህዞታት ክምህዝዮም ዝውዕሉ ዘለዉ ከመይ ገይሮም ይቕፅሉ ማለት እዩ ስለዚ እቲ ክንፈልጦ ዝግባአና ነገራት እንታይ እዩ እቲ ሽግር ናትና ክንግንዘቦ ዝግባአና ወድዕነትና ንምፍላጥ ሓደ እቲ ክንማየጥ ከለና ካብ ወድዓዊ ኩነታት ብዝወፀ መንገዲ ልኡላውነትና ከነኽብር ንደሊ ማለት እዩ ከምቲ ዓንቲ ዝበልክዎ ነቲ ወድዕነት ናይ ግዳማዊ ዓለም ይኹን ናይ ውሽጣዊ ኤርትራ ይኹን ከይተረዳእና ልኡላውነት ዝብል ሽም ኣምፂእና ነታ ቃልቲ ኣምፂእና ንዓኣስ ክንከላኸለላ ነታ ቃል ክንከላኸለላ ተኮይንና ካልእ ሕቶ እዩ ማለት እዩ ነቲ ሃገር ልኡላውነቱ ነቲ ህዝቢ ልኡላውነቱ ክንከላኸሉ ተኮይንና ከዓኒ ብግቡእ ክርዳእና ኣለዎ ምስ መን ኮይንና ኢና
ክንከላኸለሉ ንኽእል ኢልና ክንርዳእ ኣለና ዓብ መፅናዕቲ የድልየና ብዚ ማለት እዩ ነዚ ንፈልጦ ዶ ኣይንፈልጦን ከም ኮንሰፕት ክንመራመረሉ ይግባአና ነቲ ፀላኢና ነዚ ሽግር ዝፈጠረ ግን ኣፀቢቕና ንፈልጦ ኢና ተኻልኣይ ውደባ እቲ ዝገብረልና ዘሎ እቲ ፀላኢ ውደባዊ ምክልኻል ክገብር ከሎ ብሽም ልኡላውነት ገይሩ ስምዒት ናይ ህዝቢ ሃገሮም ፈትዩ እዮም ኤርትራውያን ወይ ኢትዮጵያውያን እንተኮይኖም እውን ወያኔ እንተኮይኖም እውን ሃገሩ ፈትዩ እዩ ወያናይ ትግራዋይ ወይ ኢትዮጵያዊ ኣብይ ተኮይኑ እውን ሃገሩ ፈትዩ እዩ ሞታ ኣብ ድሑራት ሃገራት ትርከብ ናይ ናሽናሊዝም ናሮ ናሽናሊዝም ስምዒት ንዓዓ ተጠቒምካ ሓድነት ናይ ህዝቢ ምምፃእ እሞ ኣብቲ ዝደለኻዮ ውግእ ሸሚምካ ናትካ ዕድመ ምንዋሕ እዮም ዝገብሩ ዘለዉ ሕጂ እዚ ብካልእ ኣዘራርባ እንታይ እዩ ውድባዊ ምክልኻል እዩ እምበር ህዝባዊ ምክልኻል ኣይኮኑን ህዝባዊ መሰል ምክልኻል ኣይኮኑን ዝገብርዎ ዘለዉ እቶም ሓያላን ዝነበሩ ነባራት ውድባት እዚ ሕጂ ኣብ ክኸውን ዘይክእል ነገራት ወቲትካ ነቲ ህዝቢ ብስምዒቱ ጎቲትካ ናብ ውግእ ከም ዝዳለው ምግባር ውድባዊ ምክልኻል ምግባር እዩ ወያኔ ረኺባቶ ዘላ ሓዛረ መከራ ንፈልጦ ኢና ህግደፍ ረኺብዎ ዘሎ ተፀላእነት ብህዝቢ ዓቕሚ ስኢኑ እንተዘይኮይኑ ህዝቢ ብሓንቲ ለይቲ እውን ክምሕዎ ኣይምፀልአን ማለት እዩ ከምኡ እውን ኣበይ ወድዕነቱ ሃለዋቱ ዘይፈልጥ ስርዓት ሃገር እንዳማቱ ዓቕሚ ከም ዘለዎ ክዘምት ነቲ ህዝቢ ብስምዒቱ ክጓትቶ ምድላይ ንባዕሉ ካብ ውድባዊ ሂወት ዕድመ ምንዋሕ ሓሊፍካ ካልእ ትርጉም የብሉን እዚ ክንፈልጦ ይግባአና ነቲ ወድዕነት ማለት እቲ ኦብጀክቲቭ ሲትዌሽን ናይተን ውድባት ዘለዋ ድቃወመን ዲክታተራውያን ስርዓታት ንብለን ኣፀብቕ ኣቢልና ክንፈልጠን ይግባአና ማለት እዩ ካልእ ምስኡ ክኸይድ ዘለዎ ነገራት ኣሎ ኣፅቢብና ብዛዕባ ዓድና ጥራይ ምሕፃብ ዘይኮነሲ ምትእስሳር ናይ ቃልስታት ክንፈልጥ ኣለና ማለት እዩ እዚ ብዙሕ ግዜ ኢና ነው ምትእስሳር ናይ ቃልስታት ሕጂ ጥራይ ዘይኮነስ ክፍጠር ከሎ ቃልሲ ሒዙ ዝነበረ እዩ ወላ ንሕና ክንቃለስ ከለና እውን ብዘይ ምትእስሳር ቃልስታት ናይ ጎረባብትናን ዓለም ለኻዊ ኩነታትን ኣይሓልፍና እዮም ጌጋ ድዩ ነይሩ እቲ ዝምድናታት ንገብሮ ቁኑዕ ድዩ ነይሩ ክንመዝኖ ንኽእል ኢና ማለት እዩ ኣበየናይ ሸነኹ ጠቒሙና ኣበየናይ ሸነኹ ሃሲና ክንመዝኖ ንኽእል ማለት እዩ ምክንያቱ ታሪክ ምምዛን ዘድልየካ ምእንቲ ከይትደግሞ ማለት እዩ ሪፒቲቲቭ ዝኾነ ነገራት ከይትገብር እሞ ኣብ ሽግር እንደገና ከይተኣቱ ማለት እዩ ምክንያቱ ሓቂ ምፍላጥ ማለት እቲ ዲፊኒሽን ናቱ ታሪክ ዘይምድጋም ማለት እዩ ታሪክ እንተ ደኣ ትደግም ኮንካ እቲ ሓቂ ከዓ ክትጠፍኣካ እያ ማለት እዩ ስለዚ እዚ ከነፅንዖ የድልየና ማለት እዩ ካልእ ካብ ህፁፅን እዋናውን ዝኾነ ኣጀንዳታት ወፃእ ዝኾነ ኣርእስትታት እንዳምፃእና ንመያየጥ ኢና ብዙሕ ግዜ ማለት እዩ እዚ ድማኒ ሸውሃትካ ይዓፁ ሸውሃትካ ተዓተ ኣካላት ይዓፁ ጀሚርናዮ ኢና ስለዝጀመርናዮ ከዓ ንወዳእዮ ዝብል ተፅእኖ ይመፅእ እሞ በቲ ገዛ ከዓ ተማእዚዝካ ትኸይድ ማለት እዩ ምክንያቱ ነፍሲ ወከፍ ገዛ ስርዓት ናቱ ስለ ዘለዎ ነቲ ስርዓት ናቱ ከተኽብረሉ ኣለካ ወይ ድማ ክትመፅእ የብልካን ማለት እዩ ተዳ ክትመፅእ ኮንካ ግን ትፍትን ከምዚ ዝኾነ ዘይመሓሸን ትብል እንድሕር ዘይኮይንልካ ግን እንድሕር ተሰማዓነት ዘይረኸብካ ግን ግድነት በቲ ሕግታት ናይቲ ገዛ ክትከይድ ኣለካ ማለት እዩ ወይ ከዓ ትተርፍ ከይመፅእካ እዚ እዩ ዘሎ ማለት እዩ ካልእ እቲ ኢረለቫንት ዝኾነ ምይጣት ምስኡ ዝኸይድ እዩ ማለት እዩ ማለት እቲ ክትዓት ተምፅኦ ሳብጀክቲቭ ዝኾነ ነገር ውልቃዊ ስምዒት ወይ ውልቃዊ ጥቕሚ ሃሊካ ናትካ ከምዚ ዓንቲ ወይ ትንክፋ ቢሎ ዝነበረ ዘርኡ ማለት ብውልቀ ደረጃ ጥራይ ምሕሳብ ዘይኮነስ ብህዝባዊ ደረጃ ምሕሳብ ክንዲ ዝኸውን ውልቃዊ ናትካ መክሰብ እንተድሊካ ወይ ውልቃዊ ስምዒት ናትካ እንተድሊካ ንዓዓ ከተዕውት ክትብል ትገብሮ ነገራት ኣሎ ማለት እዩ እዚ እውን ካብዚ ነፃ ክንከውን ኣለና ህዝባውነት ዝሓቆፈ ክኸውን ኣለዎ እቲ መጎተ ናትና ማለት እዩ ካልእ እንታይ እቲ ነፍሰ ስየማዊ ማዓርግ የሳቀየና ኣሎ ኣብዚ ደንበ ተቃውሞ ማለት ሰልፍ ዴኮሬት ማለት ሰልፍ ዴኮሬት ንገብር ነፍስና ንባዕልና ስልጣን ንህባ ዴኮሬሽን ንህባ ማለት እዩ ወይ ኣነ ፕሬሲደንት እየ ንብል ከምዚ ናይ ባዶራይ ወይ ጥፊኻላ በሻይ ጥፊኻላ ጠፍየ ናትካ ስፅቡቕ ኣሎ እዩ ኦኬ ኣነ ክስተ እየ ኣነ ክንዲ ዝማዓርግ ኣለኒ ኣነ ኢልካ ነብስኻ ትሸመሉ ኩነታት እውን የጋጥመና እዩ ኣብዚ ደንበ ተቃውሞ ሕጂ ንዕኡ ክንምልስ ክንብል ነጥፍኦ ግዜ እዚ ክበሃል ኣይከኣልን እዩ መን ዳ የሸይሙካ ህዝባዊ በዓል መን ኢኹም ከምዚ ገይርኩም ምስ መን ትራኸብ ኣለኻ
ከመይት ነገራቱ ክንብል ኣብ ከምዚ ዝኣመሰለ ኩነታት እውን እዚ ነብሰ ስየማ ድማኒ ሽግር ይፈጥር ኣሎ ማለት እዩ መንግስቲ ኣውጀ ክትብል ከለካ ንበይንካ ኮንካ ካልኣይ ርእስካ ሳልሳይ ርእስካ ኮንካ ወይ ከዓ ክንዚ ሓደ ሚእቲ ሰብ ኣለኒ ዝቁፀርን ዘይቁፀርን ወይ ድማ ከም ዝኣመሰሉ መንግስታት ተራኸበ ዶ እንታይ ደበይዶስ እንዳልካ ከምዚ ዝኣመሰለ ነገር መሰናክላት ናይ ቃልሲ ምፍጣር ንባዕሉ የሳቀየና ኣሎ እዚ እውን ከነንብቦ ይግባአና ነቲ ኦብጀክቲቭ ሲትዌሽን ዘለናዮ ሃለዋት ማለት ኣብ ደንበ ተቃውሞ ክንሪኦ ይግባአና ማለት እዩ ስለዚ ውድባዊ እንታይ ዝኸይዱ ዘምፃልና ዘሎ እቲ ሃለዋት ውድባዊ ሕንፍሽፍሽ ማለት እዩ ናይ ውደባ ሕቶ ክንምልስ ኣይከኣልናን ማለት እዩ ብፀቢብ ይኹን ብገፊሕ ናይ ውደባ ሕቶ ክንምልስ ኣይከኣልናን ፈተነታት ይፍተኑ እዮም ከምዚ በዓል ብርሃነ ረዳ ዝፈተንዎ በዓል ዕቁባይ ዝፈተንዎ ውድባት ከተዓርቑ ኢሎም ዝፈተንዎ ግን ዳሕራይ ኣብኡ ኩሎ እንዳሃጠመ ኸይዱ ማለት እዩ ውድባት ንዕኦም እውን ክሰምዖም ኣይከኣላን ወይ ሓደ ኢንተግሪቲ ከምፅእ ኣይከኣለን ነናተን ውሳኔታት ኣብ መንጎ ወሲደን ገሊአን ኣዲስ ኣበባ ዝኸዳ ገሊአን ትግራይ ዝኸዳ ገሊአን ኮፍ ድብላ ገለመለ ኮይነን ማለት እዩ ስለዚ እቲ ተፈተነ ፈተነ ንባዕሉ እውን ናይ ውደባ ሕቶ ክፍትሕ ኣይከኣለን ማለት ሽግር ፈጢሩ ማለት እዩ እዚ ንባዕሉ ሓደ ዕንቅፋት ከነለልዮ ይግባአና ተመሊስና ሃለዋትና ክንርኢ ከለና ማለት እዩ ካልእ ሕቶ ውደባ ዘለናዮ ብዓለም ለኻዊ ደረጃ ብንፁርነት ደረጃ ኔትወርክ እናቱ ክንሪኦ ከለና ምስ መን ኢና ንፅጋዕ ታሪክና ክንሪኦ ከለና መን እዮም በዲሎምና እንድሕር ክንብል ኮይና ትማል እውን ተጠቂሱ ነይሩ ኣብ ሕዋር ትዝክሩ እንድሕር ኮንኩም ናይ ኣሜሪካ ኔትወርኪን ናይ በዓል ፎስተር ዳላስ እዚ ኩሉ ዝነበረ መርገፅዓት ብምሉኡ ንህዝቢ ኤርትራ ከመይ ገይሩ ናብ ፌደሬሽን ከመይ ገይሩ ናብ ምሕዋስ ከም ዘምፀአ ምስ ከዳዓት ደቂ ሃገር ተዛሚዱ እቲ ድሕረት ናትና ከም ሓደ መተዓያይ ኮይንዎም ጠቂምዎም ማለት እዩ ኣብ ምንታይ ከም ዘወደቁና ተቢሉ ነይሩ ማለት እዩ ስለዚ ጎዳእትና ኣካላት ኣብ ታሪክ በዓል መን እዮም ሕጂ ኸ እንታይ ይገብሩ ኣለዉ ሕጂ ኸ ኣብ ናይ ቀደም መርገፆም ድዮም ዘለውስ ዋላ ተቀየረ ነገር ኣለዎም ማለት እዩ ሃለዋቶም ከመይ ኣሎ ንሕና ኸ ዝምድናና ምስኣቶም ከመይ ኣሎ ማለት እዩ ውድባት ሰውራ ኤርትራ እንድሕር ርኢናየን ዋላ እውን ጉጅለታት ዋላ እውን ውልቀ ሰባት መብዛሕትኡ ዋላ እዞም ክጠቕሶም ፀናሕኩ ኣነ መንግስቲ እየ ዝብሉ መብዛሕትኡ ናብቲ ስርዓት ንዓናት ሂስቶሪካሊ ዝበደለና እዮም ዝፅጉዑ ዘለዉ ማዕፆናቱ ክሕኩሑ ነብሩ ኣለኹ ትማል ትዝክሩ እንድሕር ኮንኩም ዝጥቀስ ነይሩ ካሜሩንን ስርዓት ኢሳያስን ጥራሕዮም ካብ ሙሉእ ኣፍሪቃ ምስቲ ፀረ ፍልስጥኤም ጠጠው ዝበሉ ማለት እዩ መንግስትነት ናይ ፍልስጥኤም ክህሉ ክስታይ ዘይገበሩ ዘየድመፁ ማለት እዩ ሕጂ ንሕና ነዚ ከመይ ክንመዝኖ ኢና ነቲ ሃለዋትና ነዚ ወድዕነት ናይ ቀደማዊ ኣቃላልሳና ዘሎ ከመይ ጌርና ኢና ንመዝኖ ነዚ ክንፈልጦ ይግባአና ማለት እዩ ነዚ ፈሊጥና ኢና ሕጂ ይፅበብ ይግፋሕ ብዘየገድስ ንፅር ዝበለታ ንፁርነት ትበሃል ቃልሲ ክትመፅእ ኣለዋ ኣብ 2 ሰብ ድያ ኣብ 3 ሰብ ድያ ኣብ 2 ውድብ ድያ ኣብ 3 ውድብ ድያ ኣብ ብዙሓት ውድባት ድያ ኣብ ሒደት ውድባት ድያ ትውደቕ ብዘየገድስ ከምቲ ምዕባለ ናይ ዓለም ዘሎ ኣብ ግምት ብዘእተወ መንገዲ እንታይ ተጠቂምካ ኢኻ መልእኽትካ እንታይ ከተመሓላልፍ ትኽእል ብንፁር መንገዲ ህዝብና ምክንያቱ ንፁር መልእኽቲ ክረክብ ኣይከኣለን ኣሎ ምክንያቱ ናይ ኩላትና መልእኽቲ ብሓበትን ድበለ ኣገባብ ኣቃላልሳን መሰጅን እዩ ዝበፅሖ ዘሎ ማለት እዩ እዚ እንድሕር ክበፅሖ ኮይኑ ንሱ እኳ ንሕና እኳ ጠፊእና ዘሎሲ ንሱ ደኣ እንታይ ይግበር እሞ ከመይ ይግበር በቲ ዘለዎ ፀቢብ ኣተሃላልዋን በቲ ዘለዎ ኢንፎርሜሽን ፅበትን በቲ ዘለዎ ተፅእኖ ናይቲ ስርዓትን በቲ ዘለዎ ራዕድን ፍርሃትን ከመይ ገይሩ ደኣ ንሱ ኸ ኣገባብ ቃልሲ ይቀይስ ይፍለጥ እሞ ኢልና ክንዕቅኑ ከለና ሕጂ እምበኣረይ ብጣዕሚ ፀጊምዎ ከም ዘሎ ህዝብና ናትና ኣተሃላልዋ ሓደ ካብቲ ፀገማት ኮይኑሎ ከም ዘሎ ክርዳእና ይግባእ ማለት እዩ ከይዱ እንታይ ማለት እዩ ንሕና ኣብ ወዳድባና ናይ ውደባ ሕቶ ክንፈትሕ ስለዘይከኣልና እንታይ ግን ክንገብር ንኽእል ዝበሃል ነገር ክንወድቕ ሞንታይ መወዳእቲ ውዳ ሞንታይ ክግበር እንድሕር ክንብል ኮይና ኣይ ቲንክ እቲ ጭቕጭቕ ሕጂ ክተርፍ ኣለዎ ማለት እዩ እዚ ስእልካ ጭቕጭቕ ኣብ ነናሓድሕድካ ዘሎ ድኸውንን ደይከውንን ነገራት ንሱ ተሪፉ ምስ ዝመስሉካ ኣካላት ጥራይ ተማያይጥካ ኣብ ሓደ ስትራተጂ ዘተኮረ ኣገባብ ቃልሲ ፀላዩ ዘነፀለ ዝፈለጠ ከም ዝኽብሎ ፀናሕኩ ኣብ ደንበ ተቃውሞ እውን ዝኣክል ዝመስል ፀኒሕና ስለዝኮንና ሬላቲቭሊ ብዝምድናዊ ዘራርባ በዓል መን እዮም ምሳይ ክኸዱ ዝኽእሉ ሓደ 2 ክሳዕ ዝኮንካ ፍልልና ይረኣያ ኣሎ ፍልልያት ኣሎ እቲ ፍልልያት ግን እንታይ እዩ ካብቲ ደረት ናይቲ ንስኻ ትፅምቶ ዘለካ ቃልሲ ዝወፀ ዲስ ዋላ ኣብ ውሽጢ ደረት ዘሎ እዩ
ኢልካ ርኢኻ ኣብ ውሽጢ ድሕርልዩ እቲ ፍልልያት ናትካ within the context of one goal ስለ ዝኾነ ፀገም የብሉን ካብ ክልተ ንላዕሊ ድሕር ኮንካ ፍልሊ ክህልወካ እዩ ዋላ ምስ ኣዴኻ ፍልሊ ክህልወካ እዩ ዋላ ምስ ኣሕዋትካ ደቂ ሓደ ማህፀን ፍልሊ ክህልወካ እዩ ኣብ ቃልሲ ድማ ከምኡ እዩ ማለት እዩ ክልተ ክሳዕ ዝኾንካ ምርባሕ ክሳዕ ዝኣመንካ ሓድነት ናይ ኩሉ እንድሕር ተኣምን ኣለኻ ኣፈታትሓ ናይቲ ፍልልያት ዘሎ ድማ ክትፅዕረሉ ብቃልሲ ክትዕውቶ ከም ዘለካ ክትኣምን ኣለካ ማለት እዚ ንወዲ ከምዝን ጌርና ካብ ሕጂ ንነው ክንቃለስ እንተዘይክኢልና ኣብዚ ዝዕንቅፈና ዘሎ ነገራት ክንደጋግምን ኣብዚ ዝፀብፀብኮ ነገራት ከዓኒ ላዕልን ታሕትን ክንብል እንድሕር ክንውዕል ኮይና ወላ ሓንቲ ትርጉም ዘይብልና ክንተርፍ ኢና ምክንያቱ ዕላማ ናይቶም ዓንቀፍቲ ኣካላት ከመይ ጌርካ ንስኻ ወላ ዋሓድ ብዛሕ ንፁር መልእኽቲ ከተተሓላልፍ ከምዘይ ትኽእል ምግባር እዩ እሱ እቲ ትፅዕርዎቶም ናይቲ ስርዓት ይኹኑ ናይ ካልኦት ግዳማውያን ኔትወርኪን ምስኡ ዝኸዱ ይኹኑ እዚ ዝገብሩ ንሱ እዩ ማለት እዩ ንስዮም ዝገብሩ ስለዚ ነዚ ምስጢር እዚ ፈሊጦም እቶም ክቃለሱ ዝደልዩ ይወሓዱ ይብዝሑ ብዘይገድስ ከመይ ገይሮም እታ መልእኽቶም ከመሓላልፉ ክእሉ ነዚ ዘሎ ምዕባለ ናይ ቴክኖሎጂ ተጠቂሞም ግድን ኣይኮነን ብዙሓት ክኾኑ ዘድሊ ብዚ እዋን እዚ ኣብዚ እዋን እዚ ዘድሊ ብዙሓት ምዃን ዘይኮነሲ ንፁራት ምዃን እዩ ዘድሊ ማለት እዩ እቲ መልእኽቲ ክበፅሕ ዝኽእለሉ መንገዲ እቲ ግዜ ፈጢርዎ ከዓ ስለ ዘሎ ቴክኖሎጂ ንዕኡ ተጠቂምካ እቲ ዝግበር ምግባር ጥራሕ ተደይ ኮይኑ ኩሎም እቶም ተፈተኑ ሓሰስ ክንብሎም ንኽእል ኢና እንታይ እዮም ተፈቲኖም እንታይ ካምሲኦም ውፅኢት ኢልና እንድሕር ርኢናዮም ክሳብ ሕጂ እዚኣ ተድምዕ መፂኣ ኣላ ዝበሃል ናይ ጥርናፈ ጉዕዞ ኣይተረኣየን ኣሎ ማለት እዩ ተዘራሪብናሉ ኢና ዝኣክል ተኻቲዕናሉ ኢና ንኣክል ሓደ ነገር ዝተረፈ ነገር እንድሕርልዩ ኣብዚኣ ኣነ ተጋጌ ኣብዚኣ ኣነ ፈሺለ ኢሉ ዝዛረብ ኣካል ኣይተረኽበን ወይ እውን ኣብዚኣ ከምዚኣ ትብል ኣለኻ ዝብል ሕቶ ንፁር እንድሕር መፅኡ ድማኒ ፅቡቅ እዩ ማለት እዩ ሽዑ እቲ መልሲ ካብቶም ክምልሱ ዝግብኦም ንፅበ ብዝተረፈ ግን ወድዕነትና ነዚ ዝጠቀስክዎ እዩ ድመስል እንዳበልኩ ንግዚኡ ኣብዚ የጠቃልል የቀኒየለ ታንኪዩ ባሻይ ኢዮብ ኢድካ ድሓፍ ኣቢልካ ኣለኻ ናይ ቀደም ከይትኸውን ኖ ድሕሪ ጀስት ምስ ጀመርካ እዩ ሓፍ ኣቢልዋ ግን ከውርዳ እየ ድሓን እወ ካብቲ ዝጠቐስካዮ ባሻይ እቲ ህዝቢ ተዓፊኑ ስለ ዘሎ ይምበር ፈሊጦስ ስርሑ ክሰርሕ ኣብ ዝኽእለሉ ደረጃ ምብፃሕ እዩ እቲ ተሪፎ ዘሎ ኣነ ኣብቲ እዚ ነቲ ውሽጢ ሃገር ዘሎ ህዝቢ ዘይኮነ ነዚ ኣብ ዳያስፖራ ዘሎ ህዝቢ ምትዕሽሻው እዩ ዝበልኮ እቲ ኣገባብ ቃልሲ ናይ ተቃውሞ ደበ እሱ ግምት ብምእታወ ፈንፊንዎ እዩ ዘሎ ከምቲ ዝበልካዮ ነዚ ጉጅለ ምልክ እዚ ግን እቲ ጉጅለ ምልክ ከዓ ካብ ዕለት ናብ ዕለት እቲ ዝሰርሓሉ ፀጥታ ኣብ ነፍሲ ወከፍ ህዝቢ ኣብ ነፍሲ ወከፍ ገዛ ዝኸይድን ዝተሰርዐን ሓያል ኔትወርኪንግ እዩ ዘሎ ስለ ዝኾነ ከዓ ቀሊል ኣይኮነን ሓደ ኤግዛምፕል ክበኩም ዋላ ኣብቲ ሰራዊት ተጋዳላይ ዝነበረ ሰራዊት ሕጂ ሓደ መራሒ ክፍለ ጦር ናፃ ሰብ ምስቶም ኣብቲ ድፋዕ ዘለዉ ሰራዊት ፅቡቅ ርክብ ዘለዎ ሓልዮት ከዓ ዘለዎ ሰብ ኣይፈተውዎን ስለዘይፈተውዎ እዚ ናብ ትግራይ ዝኣተውሉ ግዜ እቲ ሰራዊት ኣብ መቐለ በፂሑ ክነሱ ኣትዩሎ ማለት እዩ እቲ መራሒ ክፍለ ሰራዊት ኣብ ድሕሪት ኣብቲ ዶ እዩ ዘሎ
براديو يكوميونيكيت زقبر مالتي تقاتلوا እቶም ብቐጥታ ንዑ ዝፈልጡ ተጋደልቲ ወይ ኣባልቲ ሰራዊት ብቐጥታ ከዓ ምስኡ ርክብ ዝነበሮም ዝዛረቡ ከለው ቀቲሎሞ ምክንያቱ ጉዕዝኡ ደስ ስለ ዘይበሎም ምክንያቱ ኣብ ሰራዊት መቐለ ኣትዩ ዘሎ እንታይ ዝገብር ዘሎ ንዕኡ ዝሃርም ናብ ዶብ መፂኡ ሓይሊ ትግራይ ኣብ ዘይነበረሉ እዩ እቲ ምክንያት ከዓ እዚ እዩ ይብሉ ንነፍሲ ወከፍ ኣብ መደብ ዘሎ ዝጠራጠረሉ ንነፍሲ ወከፍ ህዝቢ ኤርትራ ኣብ ትሕቲ ምቁፅፃር ፀጥታ ሒዞም ዓፊኖሞ ስለ ዘለው እቲ ኩሉ ግዜ ካብ ዝዓፈና ንክወፅእ እምቢ ኢሉ ክለዓል ንሱ ከዓ ኣብ ሓድሕዱ ምትእምማን ክሰርዕ ክኽእል ንቅድም ምትእምማን ተሕዲሩ እቲ ዘድልዮ ክሰርሕ ክውደብ ስለ ዝኽእል ብሰላማዊ መገዲ እምቢ ኢሉ ፅርግያ ክወፅእ ስለ ዝኽእል እምቢ ኣብ ዝብልሉ ከዓ እዚ ብከምዚ ተታሒዙ ዘሎ ሰራዊት ኣንፃሩ ክልዓል ከምዘይክእል ስለዝተኣማመን ማለት እዩ እወ ሓደ ክፍኣት እንታይ ኣለዎ እቲ ናብ ንምሳሌ ባርካ ዝኸይድ ሰራዊት ነቲ ህዝቢ ዘይመስል ከበሳዊ ሰራዊት ክሰዱ ከለው ናብቲ ከበሳ ዘምፅዎ ከዓ እቲ ዕዮ ክምድቡ ከለዎ ማለት እዩ ብቋንቋ ምስኡ ኮሚኒኬት ክገብር ዘይክእል ከምዘይናቱ ገይሩ ከዓ ክርእዮ ዝኽእል ወይ እውን ብኡ ኦርየንት ዝገበርዎ መንዓምራዊ የምፅእ እዚ ብተግባር ዝሰርሕዎ ብሰንኪ እዚ ከዓ እንታይ ተገይሩ ስለ ዝፈልጡ እዮም እቶም ከምኡ ዝብል ዘለዎ ኣሰራርሓ ናይዚ ብኽፍኣት ዝተመልአ ጉጅለ እዚ እዩ ስለዚ እዩ ሂወት ህዝብና ካብ ሕማቕ ናብ ዝሓመቐ እናማዕበለ መፂኡ ብኡ ደረጃ ከዓ ይቕፅል ኣሎ ዘበለን ክሳብ መዓስ ከምዚ ኢሉ ክነብር ዝብል ሕቶ ከነልዕል ይግባአና ሕጂ ንሕና ከም ኣብ ተቃውሞ ደንበ ነዚ ሽግራት እዚ ክንፈትሕ ምስ ህዝብና ብግቡእ ኮሚኒኬት ክንገብር ንሃገርና ካብ ናይ ኢሳያስ ዋጋ ዕዳጋን ካብቶም ንቃለስ ኣለና ዝብሉ ግን ሃገራውነት ክሕሽሹ ዝኸዱ ዘለውን ሓቢርና ብምቅላስ ክንገጥሞም ዝግባአና ክነሱ ኣይትግበረና ኣሎ ስለዚ እቲ ናይ ተቃውሞ ደንበ ቃልሱ ኣብ ውሽጡ ከነፅር ክኽእል ኣለዎ ብዝብል ዝቐረበ ማለት እዩ ስለዚ ኣብዚ እቲ ዝዓሽዎ ዘተዓሻሽዎ ማለት እዩ ነዚ ኣብ ዲያስፖራ ዘሎ እንተዘይኮይኑ ነቲ ብውሽጢ ዘሎ ከተዓሻሽዎ ይክእልን እዩ እቲ ወይ ከደቃቅሶ ይክእልን እዩ ከምቲ ደቂስዎ ዘሎ ነቲ ህዝቢ እቲ ህዝቢ እታ ዝበትከላ ግዜ ክትመፅእ ይፅበ ዘሎ እቲ ብውሽጢ ዝመፅእ እቲ ለውጢ ክመፅእ እንተኮይኑ ዝብሉና ኩልኩም ትሰምዕዎም ትፈልጥዎም ኢኹም
بخمي عينتي جن بوشت زبلنا بحد وجن تايبلنا إساس راح يتشجر إساس أنت الجيسو كان يشجر تفتحي يبلنا كميلو مخنياتو إساس كو نتورك يسرحو እቲ ኔትወርክ ከኣዩ ኣብ ልዕሊ ህዝብናን ሃገርናን ገበን ዝፍፅም ዘሎ ስለዚ መሻርክቲ ገበን ኢና ክንከውን ድዮም ዝብሉና ዘለዉ ገበን ንዝፈፀሙ ሕጊ ኣይምልከቶምን እዩ ድዮም ዝብሉና ዘለዉ ኣነፂርና ክንዘራረበሉ ክንክእል ዝተፈላለዩ ኣተሓሳስባታት ኣረኣእያታት ኣቕሪብና ክንመያየጥ ኣብ ዘኽእል ደረጃ ወይ ባይታ ክንበፅሕ ክንክእል ኣለና እዚ እቲ ንቅድም ብዛዕባ ንፁርነት ቃልሱ ክቃለስ ኣለዎ ዘበለኒ ማለት እዩ ስለዚ እንታይ ኢና ክንገብር ዘለና ቅድሚ ሕጂ ብዙሕ ግዜ ተኣንፊቱ እዩ እቲ ተበግሶ ኣትሊስት ንሕና ክንወስዶ ኣለና ኢሉ ተኣኼበኛ ተበግሶ ክንወስዶ ኣለና ተበግሶ ዝወሰደ ክሳዕበይ ከስፍሖን ከዕብዮን ይኽእል ኣብቲ መስርሕ ዝረአ እዩ ምክንያቱ بنصر علامة بنصر جواب قالسي ومدبعي قالسي انت تبقيسكا اتوم نخمز زعمسل دلوات زخونو نتحوسو خايخدو ناب هزبنان ناب عالمن كقربو زخيل مل اختتات رئيتوتات ملقصات كبصح يخلو كومنا بلاء تعبيات يقتصل مالتي اوكي رئيتوتاتنا نقتصل ويحتوتات نقرب ياسين عثمان نصر النت مزهلو من يزتكبرو بالحتو عقريبو عقباي في الساخة ودبات قالسن كنصر اللون مبال حدا نجر كوينو أنا منسل زخونك كمزوي كم تجبرا كبلن زخيل أنا لا تيترحي كجمة زخيل يبل أبزون ريتو بوت دليون تليو نياسينون ملسخت بو انتخيلكم تصبو باشاي كا انت توكل كاس بان قال اوت مغوت يبل سلازي اوكي عقباي ناباخا سلام مبزر اسمع لهم هو اسمع من البات كنصرا تي هو بزلوس انا كل جزء زبلوندي ترك ودبات سي سالساي اكال ينخون هذا اللوانو نحنا هاي نقواصرا نحنا نفلتن كم زباشات بولو خان نحنا ذهبنا وكلنا كأنما كانوا عقباي نحنا نقربون كلنا بحافشو انتهي لنا مجمر تاما توي ولك بعتاتات يكونوا ولك ودباتات يكونوا بوليتيكا ودبات يكونوا ايلي بحافشو زينا يتقاومو دنبه إيتي حلاف النت كسكم والفتنكم معلج كتسر وما تا أنا سديكم يا هلا التي تقاوموا دنب ودبات نعان عندي نامتنا نزارة دلنا دنب تقاوموا نقعوت من تنتصر قاسي من ودبات سي حانت تكونا 10 تكونا 30 تكونا مالت عندي حجي أبيات زراري مالله
honestly, I'm trying to be very practical. No? نحنا أتي نزارة وضلنا بخمي قررنا كونفين قبرنا بتن ودبات إذن ودبات زين أبزن مسانا خبزي حلوها انتهي تقوموا تزاريبنا لهم بزعبن أي تزاريبنا لهم انتهي تقوموا أي سمعنا نبلوها وي كمتي زحلف أول وركو أمسيخا أبقرنيخا جركاين سراتكن سلمتا يخن نصرنت نايقاس زي بلكم سلمتا يخن بحادة سرحة يتخلها بحادة مكوب مستبلن كتسمع انتخل احنا كنا بس تزاريبنا له أي تزاريب انت حيل لنا أخي تزاريبنا راح كنترف تزيكون باشا يبني راح تويسي بزوح زربان زربا لنا ونقدر نكوبو أنا مني بزوح أبزربا نعرفه بقزي بزوحي وبزوحي قل أتي كنقبرون نخل كازربات راح يخون أتي كنقبرون نخل أنا عبد المسيح يجون سعواتي يهمين دبالله بمجمرة سلف ساتسفاكشن سلذلني لنفسي يعقبال له قرب عدي في زربالله كم بالي كابتي أنا ذنو دوات كقبرو أزخل أخلون كابتس قبرو أزرلون لعلك قبرا يخلع عن كمان يبدن يعني هركا أنا بنفسي عندي الدمتا أباي تايس بس قبر ذلو خيمو والكالق سب كم زي قبر كخولو ويكالق ودبنو ما مرزورس نمنتا أخا خمس زي قبر كخولو كاس أباي كقبر خلع لني إتاز بلا ذلو قاني انت زي كونو بمصدع كونو يسمع معنا أنا خم أباي ودباتي أخولن تخولو ناتهم سفيح نيرو لعلى نيرو منالبات كلاسي أب حدا دحان زخوني هموت بناء عقبات تحساسبك خدا يخلع عين اسك انت بركونسي وموسخ كنسو هم دوران خلع يخن كن أنا هو أماي أنا بلكانو كم زدوران كم زايت بران وي كم زخمان كجبرا يخلان يروان ولذات حدا سبسك حتى مخلي ما حدا نقح وكمان بلي حتى تايسي أمر زلوا كباين العلي وأسخاتاي سلزقبر كخا لازم كارو أكتم سلند الخا أوكي بزنا كخا داخل انتاي سلزبل كياني أبي رخيب كيان كم يرخيب كيان كلني خالي أنا بعض من كا أنا كل جزء زبلي بعض من كا قبر اللوا بعض من أنا بناتي عوباي بأرادا كم زي خن كتجبران يركون كم زي خن كتجبران يركون كبرانسي أنا كستايب لين مورانا وبقاتي بلاي كوين يسمعني فكقدم لنفسي أو أطفال لأن بهلاي ما مرزورو بخوبي قاعد صحيفة وتي صفو تا مجمرة تعبكو أخا نحنا نكالا سلنا له نحنا كو just even part time كمان يبلونه part time شرحتي ناس قال ساعات نحنا حان سبب صمون للرخاب أن كنت 3 ساعات رئيتو نقرب زي أقلسن الكوينة أنا هيري أبقى نوز بيتراس كحفر خل بتعبو كحفر خل أنت هم جيركم تلكو حزبي يتراسني هو نركب عربي كلام حدا جزء من سنبات نركب نزارب تزا موخن تزاربكم زايقركم من عليك كاسرسي انت تبلو عقبنا نسي لندي قميتي عقبنا نسي كابول عليكم قبران نخل يلا بمجمرة أبز حلفوا أنكم ذبول كوسني نحن أبوزع كوينا فحبتني لنا ملا عالمكم قبران نخل كابزل بعد يلا سو كاب عقبنا نرعالي سني عين متطوطن ودبات كم زلوس عين بلن بحالا يغم يلا ينكيو من بزرو ناباس اسكدي أنا زرو نابياسين قدم محلافي حنت خزخا فركاز لنا قرار الله سبحانه انت حدا نودبات زقبرا ايبلنا يعني تنودبات ما مرزرو كم يركاهم مزولا لها حنساب زقبرا ايبلنا يعني مخنياتو حدا ابتقالسي ودبات رح يكون انزلوها زفلالي أودا دباتات ناي هزبي سلزلو كالي زفلالي prominent political figures سلزلو
ንዓቶም እውን እዚ ግበሩ ይኮንና ንብል ዘለና ብሓፈሽኡ እቲ እዚ ኣጠቃሊሉ ዘሎ ናይ ተቃውሞ ደንበ ህዝቡ ንምሕጋዝ ሓባራዊ ናይ ቃልሲ ባይታ ኣይሰርሐን ከመይ ክስራሕ ኣለዎ ኢልና ዓይናት መልእኽቲ ንሕልፎ ዘለና ንስኻ ዝሓለፈ እዋን ብድሆ እዩ እዞም ኣብዛ ገዛ ዘለና ብሓንሳብ እስክንስራሕ ኢልካ ካልኣይቲ ኣበይ ንክንበፅሕ ብኸመይ ናብ ደረጃ ሃገር ነዕብዮ ከዓ ንርአ ኢልካ እዚ ጽቡቕ ርኢቶን ሳጀሽንን ክኸውን እንከሎ ተመሊስካ ተሃርሞ ዘለካ ኮይኑ ይስምዓኒ ብዝኾነ ናብ ያሲን ክኸይድ እሞ ያሲን ቴንኪዩ መምህር ዘሩ ሰላም ንኩልኩም ከምኡውን ባሻይ እኳ ዳርጋ ኩሉ ተናኺፉ ወይ እቲ ብየማንን ፀጋምን ናይ ንፁርነት ንስኻ ከዓ ናይ ላዕልን ታሕትን ኣቕርብ እዋ ከምኡ እንዲ ሕጂታ ንፁርነት ትብልሲ ሓያል ጣልያኖ ብኩሉ ሸነኻት ክትሪኣ ትኽእል እቲ ንፁርነት ማለት በናይ መለክዒና ንልክዖ ዘለና ንሕና ከም ሃገራውያን ማለት ንፁርነት ኣብ ኣገባብ ናይ ቃልሲ ንፁርነት ኣብ ልዕላውነት ሃገር በንጻሩ ከዓ ተሓደ ሸነኽ ኣሎ ማለት እዩ ንፁርነት ንገዛእ ርእሱ ህዝባዊ ተሳትፎ ሮድማፕ ድሕሪ ምውዳቕ እዚ ስርዓት ማለት ወላቲ ስርዓት ንገዛእ ርእሱ ኣብቲ ኣካይዱ ንፁር እዩ ነይሩ ኣብ ኤርትራ እንታይ ክኸውን ኣለዎ ፅባሕ ዲሞክራሲ ሞልቲ ፓርቲ ወዘተ ዝብል ሕጂ እቲ ኣብ ፅሑፍ ንፁርነት ኣይኮነን ኣይደኖ ማለት ጎዲሉ ዘሎ ሕጂ እታ ንፁርነት መን እዩ ዘተግብራ ኢለ ክሓትት እንከለኹ እቲ ተገዳስነት እቲ ነዛ ንፁርነት ንምዕዋታ ካይተጠርነብካ ካይተሳተፍካ ትዕወት ዝመፅእ ለውጢ የለን ባህላ ሕጂ ገለ ውድባት ባሻይ ደጋጊሙ ዝጠቕሶ እንዲ ልክዕ ወላቶም ብሓደ ሸነኽ ዘለዎ ምስ ወያነ ትግራይ ድዩ ወላ ምስ ኣብይ ኣሕመድ ድዩ ኮይና ነዚ ስርዓት ኢና ክነልግሶ ንኽእል ዝብሉ እውን ንዓታቶም እውን እዚ ንፁር ዝኾነ ኣገባብ ቃልሲ እዩ ሕጂ እዚ ቀንዲ እቲ ድኽመታት ዘሎ ምንታይ እዩ ነዚ ዝኣምን ሰብ ክሊር ቪዥን ዘለዎ ድሕሪ ስርዓት ምውዳቕ ንህዝቢ ውሑስ ዝኾነ ባይታ መሰጋገሪ መንግስቲ ፈጢሩ ኣብ ኤርትራ ልምዓትን ዲሞክራስን ክሰፍን ዝኽእለሉ ኣገባብ ናይ ቃልሲ ንክንምስርት እዞም መብዛሕቱ ሰብሲ ድሕሪ ናይ ጀብሃ ማለት እቲ ካብ ሜዳ ምውፅኣ ድሕሪኡ ድማ ስዒቡ ናፅነት ናይ ኤርትራ ምውፅኡ እቲ ምድኻም ቀሊል ኣይኮነን ሕጂ እቲ ተሳታፍነት ናይ ህዝቢ መብዛሕቱ እቲ ኢንተሌክቹዋል ንብሎ ወላ ኣብ ህዝባዊ ግንባር ካልቸር ይኹን ኣብ ጀብሃ ካልቸር ዝዓበየ ካድራት ኣብ ደገ እዩ ዘሎ እሱ ክመርሖን ድሕሪ ዘይከኣለ ተሳቲፉ ተጠርኒፉ ወይ እዚ ቪዥን ናይ ክላሪቲ ናይ ንፁርነት ከም ፕሮፖሳል ተኣኪብኩም ድሕሪ ዘየቕረብኩሞ ምቕራብ ዘይኮነሲ ንሕና እውን ኣካሉ ኮይንና ክንቃለስ ኢና ከምዚ ዕቑባ ይክብሎ ፀድሐ ማለት እዩ ሕጂ ኩልና ነዚ እንድሕር ዘይተበገስናሉ እቲ ንፁርነት እውን ክትግበር ኣይክእልን እዩ ኣብ ምባል ኤኒዌይ ኣብዚ ከሕፅራ ዓበይቲ ካድራትና ስለ ዘለዎ ሓደ ግዜ ከማን ክንዛረብ የሰክፈና ይኸም በዓል እስማዒሎ ባሻይ
ናባኹም ገጥፎ መምህር ካልኦት ከዓኒ ማለት እየ ኣያ ብርሃነ ኣይርካዕ ማለት ፅቡቕ ርእቶ ኢኻ ተቕርብ ዘለኻ ያሲን ንነብስኻ ደኣ ሕፅር ስለተብላይ እምበር እወ ኩሉ استراتيجيكا علامخا بنصور أب مقمات نابو خبصحخا زخلو خي انتايو بنصور مسرع سالساي كا زبصحكا خبصرعكا اكزيكيوت مقبار زين انتن سلسة امبورتانت نقرا أبي خافت بصح تدلي كمي جيركا أخانا وقت بصح تدلي زنت نتصيركا ذن نتمدد كام تقبار اكزيكيوت مقبار يعني سلزخوانه هذا خابتي كمي جيرنا إنا خنبصح زلنا زبل كملس زلو كلن توم أبتنقلت على ما زغمت كون مالتي قد ما تدلاين نتاتي لزغرب كون أب هزبون لولاونة هزبون هاجرون زأمن أملقاس كل حاتياتات ناي هزبنان هاجرنان كوين زقصل زلو وجل ملك يقدف زأمن زبل خلو سمير حد ود بتسرح زي كونه أبدحر ودكت تملكي نناتو هاجراو بروجرام زسرع سلزخونه أب هزبي كتقبر زلو وخوينو حجيجن تقدامنتنا انتاي هزبنا كابزي وجل ملكزي كان اللقطو محجاز مكلاسي وكيل كنسر حلو أبو صاي حيل خنكون أبو صاي تماغوت تخد خنكون الله علم أبو صاي حقوق خمزلو وكلالي أبو صاي نعوز حبوه ناي عالم زينة بزعبو بزعبا هاجرو بزعبا كوننتو كبصحو خمزلو مقبار فتصم حبريتا زباها يبصحوني تهزم اتمنى سي فتصم حبريتا زباها يبصحوني سراويتا بقدمة جنبار مسكدة تليفون زلو زبالة أبحاد وبوتاتا أكيبو كراخبا يكيلن مسبوم سديو يجلخ زارب أبزد الليل جيزي مسيو نبتا تليفون زلاتا بوتا أبقدم تزقوط أتقرو يزراخب مساعتو تزي كوينو أبتقرأ بزات ولو هيك أبتدوب أبزلولو ناي إثيوبيا انت أخذت بلو واي فاي تتقيمو كزرب كي كزارب كي كل حساب كي كل إيو بعندها رأس جنا بتاجر إنترنت زبالة يلن ولا زما بزلوا كراخبون دحر كوينهم كفيلهم يوم زراخبون بر واتساب زبال مراخبي تتصم يلا سلازخون أخسع خندزي تعفين زلوا هزبنا كم يجرنا إنا بحبار بمسرح حرق واتس إن حجزو شعون بسوكف والدب أبتزد اللقوان أبتزد اللبوتا ناس أخوينو وددرو نابز بالخقرب ساعة زخيل زيتي بنصور النت ما انت نتصور النت وخك على سالو نقدم قدمي مكلاس أنصار هيك دف زبلني رداي عقبازجي كبروم وقعد حن مساخهم نوحينا غيرناها لا ينباون
كقارص زي دل خوينن دي أنا وأنا أبو إلى سلام دي بلنا يا أنا اسماعيل لحن على رئيس حال القلع مصاكا لسوي يلدو مخالك اسماعيل عنكو على حال مصاكا يلدو يبلكم أنا قريت لأنه ما بفقد هاي لك سلام تسمح لي مو أبي أسنتا ناتي كمبيوتر اوكي سلازي رئيس مورداي فقد هاي لك الدحريدو خبكة بها راي اوكي اوكي سجل اوكي كبرون بل تزارب أوكي أنا بخفيت راي كل أصبح في الشفت أنا عقوباي يسامى معي كميت الكومني أنا حجي خاب أخيبا وسي أنا بأخيبا أثيد الله سغي ليكم كنت أنحي أبز جزاون بجمتي تري تجاجي كاب كل تسلسل لعل ودوا أمانات ودواتكم زو استفلا اللي ودواتكم زلوا يرد عني كابا جمير كمال فيه سلازي كل سب أبن النتا تندا خوينا بزحت الزارب أبز جزا مبزح دقزي أنا دسمع أخا نحنا أنا زين ودوات نسك من دلنا نحنا نبلن دلنا ندير خي دلو سلازي إذا حدا جيجا إن رؤسه أنا بناتي تردوه ምክንያቱም ትዕቅባ ይብሎ እቶም ካልኦት ፍጽሙ ኣለዎ ኣብዚ ገዛ ከንተ ይፍጸማሉ ካልእ ጉዳይ እዩ ኣይትቃልሱና ኣይኮንኩን ንብል ኣለኹ እዚ ጉዳይ እዚ ክጠዓዓም ግን እንታይ ክግበር ኣለዎ ዳ እምበር ብምሉኡ ነቲ ጉዳይ ከተሰክሞ ምፍተን ብዙሕ ፀገማት ዘለዎ እዩ ንኣብነት ንሕና ኩሉና ኣብዚ ዘለና ሚእቲ ካብ ተደበልኩ እኳ 90 ካብ ሚእቲ ኣባላት ሓደ ውድብ ዝነበርና ኢና ሓደ እውን ክንኮን ኣይከኣልና ንርስና እዚ ሓደ ሽግር ኣለና ሰብ ከዓ ነቲ ናታ ሒዛቶ ዘላ ዕላማ ጥራይ ኣተተዓሳይ ትገብር እምበር ንናይ ካልእ ይህን ኣይትብልን እያ ኣነ ሓንቲ ነገር ክብል ዝኽእል ግን እንታይ እዩ ትዕበት ንኣስ ፀረ ዲክታተራዊ ስርዓት ዝቃልስ ዝኾነ ውደባ ዋላ ንእሽተይ ፀፀሪ ደርቢ ክሕቆፍ ኣለዎ ኣብ ክልል እዚ ጌርካ ኢኻ ከዓ ክትዕብዮን ክትሓቕፎን ትኽእል ክትረዳእን ከዓ ትኽእል እምበር ነንሕልካ እናተናንፅኻ እዚ ኩሉ ትሪእዎ ንሪኦ ዘለና ካብቲ ነቲ ፋሽስታዊ ስርዓት ንቃወሞ ኣብ ነንሕድሕድና ንተሃራርሞን ናቃፎን ይበዝሕ ስለዚ እዚ መጀመርያ ምስኦም ኣቲኻ ምስቶም ካልኦት ወድብ ኣቲኻ ምዝታይ ምልዛብ ዝሓሸ እዩ ምክንያቱ ንስኻ ዘይትፈልጦ ፀገማት ክህልዎም ይኽእል ንስኻ ዘይፈለጥካዮ ከዓ ፀጋታት ክህልዎም ስለ ዝኽእል ብኡ ምርኣይ ዝሓሸ እዩ ካብ ጥራቲ ክሳይ ክገል ካልእ ኣነ ሓንቲ ነገር ክሳይ ትገብረላ ኣብ ኩልና ውድባት ድፈተና ይኹን ደይፈተና ኣብ ውሽጢ ፀላኢ ሓበሬታት ድኹማት ኢና የብልና ዳርጋ ይባል ይኽእል ተደልዮም ይቡና ተደልዮም ኮይና ህዝባዊ ግንባር እዮም ክንሰርሓሉ ደሊ ይህቡና ከበላሽብሉና ተደልዮም ይህቡና ከምኡ እቲ ነገራት ስለዚ እንታይ ማለት እየ ንኣብነት ዓበይቲ ካድራት ነቲ ውድብ ንህዝባዊ ግንባር ገዲፎሞ ነቲ ስርዓት ገዲፎሞ መፅኦም ከቁዑ 2% እኳ እዮም ኣብቲ ቃልሲ ዘይሳተፉ ኣብቲ ፀረ ህዝባዊ ግንባር ቃልሲ ዘይሳተፉ እዚ ክንታይ ዳ ኮይኖም እዮም ስለዚ እቲ ናይ ህዝባዊ ግንባር ፕሮፓጋንዳን ሓያልነትን ቀሊል ነገር ጌርና ኣይንውሰዶ ህዝቢ ፍግዕ ኢልዎ ኣይንበል ኣይበሎን ራይ ብሓፈሹ ገለገታት ክትብል ትኽእል ኢኻ ብተርኺ ክትሪኦ ከለካ ግን ፀረት ህዝቢ እዩ ፀረት ህዝቢ እዩ ድኸይድ ባዕሉ ፀረ ድሌታቱን ፀረ ረብሓታቱን ድኸይድ ህዝቢ ይበዝሕ ኣብ ኤርትራ ኩሉ ክሳይ ዝገብሮ ይኮነን ዋላ ካድራት የዋፍር ዋላ ዘድሊ ነገራት ይግበር ገለታት የፈራርሕ ይእሰር ገለታት ካልእ ግን ተሰቢልዎ እዩ ፍርሒ እኮ ቀሊል ነገር ኣይኮነትን ፍርሒ ተሰቢልዎ እዩ ወፂኡ ካብኡን ክቃለስ ከም ዘይክእል ኢና ዝርኢ ዘለና እዚ ከዓ ክረአ ዘለዎ እዩ እምበር
مئة تأمامنا حزب في علوائي وخمسة خمسة جزء لنا قال بزح خسائر يكون نعملنا رأيه لخونا سبدو وسع أما عالت خندي وسع كندي يذهب كندي يسجر قلت تفرقنا كساع كندي كيساتف أتعرف هذا لا 2% سابزحية كواني 1% قلتاتي الخير تحكي والخير أي ساتف اليوم إذا سلم تائخة كرئ زلوي ترى كنا ساديو تخيس أنحى ساديو بزح نقراتي هذا كله متقلي لايناي نفسك حيني تدي كوينو مراد بتاخ مستخلق حيني دحرق خير كله تاد كوينو أي عوسي تبداي سلذي كلنا انتاي نقبران لنا مفلاتن كاب كتين دانا وسينا خا مستخلق تحققفنا بتا زنا أساس بروغرام كسامع معنا تخيل تنصرق سياس مخان نقلي بلاندين أبتخالو نسات قديفنا أب إنزل تكره أبتلو نتنا إرترا زي ما قال أبصرها سياس قلتات زلنا أتكرنا كنحقف كنقالس كنفتنا لنا سيزان ما قدي ببع عقمو بزح عقباتات يقبر قدام السنبت سبوني فتني مجمريا أبصرت ودو يفتني بدحريقو زمدناتات مسودوات كقبر يفتن بزح نقراتي سلذي أما علي أمو تقلتات دلي مثلنا أنا اللو دي حصرات مليو سلذي زين حصرات زخاء نخلنا دملكة الناس لزخوني نزو قدايزي بمرأي كابتا بدلنا يبعتو وطينا مرأي كقدسيو كم زول تردو يدلني غني اللي ثانك يو خبرهم نبر لأزقي قدمي محلافي من البات زمتصون الرئم تقعيلو كل ذك على الحق فعلو تبل عباينة بعريبك نحنا قلنا نبلو كلتي من تهزبون هاجرون ناكلتي أملو لو النت نمرق قاطن نزيج أفليو قزر ملكي ملقاسم زأمنو تحقق إيفهم ذك على سلو حبراوي مدب قالسي كسر حلو إنان نبل لحار ودبات عادة يكون 10 يكون 3 يكون كل ساعة زتودبا بوليتيكالي زتودبا أبالات زلوون نزمتصون هاجروا حلاف النت كسكما زتل على سلزخونا أقدموا انت حلاف النت كسكما يقبأن أمنتاي أمترناف نايتي سفيح أبتن كلتنت بتات زأمت كون زتسرته نحبارا وقالسي إيوتي نسك من حلافنا ننبسنا نس أوصينا عين فلتن معناتو كل جيزي انتاي كنقبر لنا ازخعوت مئنتي مسبلنا هنا أبز حلفة أخيباتاتناون درقا نابتزل على درجة نابنتاي نقبر بس إيحو معلتي يصبيلو زلوي سلازي نحاميت أيكوننا نقربو حلاف النت مسكام مالت متأمان نحزي تأمامن اللخينة حلاف النت كسكمو هيك إلني بس هنا يتصباني جن قدمتي
ሃገራዊ መንግስታዊ ሓላፍነት ሕጂ ንኣብኡ ንምብፃሕ ዘገድስ ዘሎ ቀዳማይ ዕላማ ናይ ምፍጣር ሓበራዊ ቃልሲ ስለምንታይ ኣይካየድን? እንታይ ክንገብር ንኽእል? ንውድባት ጥራሕ ኣይኮነን ሙሉእ እቲ ተቃውሞ ደንበ እንታይ ክግበር ይግብኦ እንተ ደኣ ውድባተን ይኹን ምንቅስቃሳት ይኹን ኣብ ዕለታዊ ክትዕ ይውዕላልዩ ኮይኑ ካብኡ ሓሊፉ ዘፍርዮ ነገር ኣይክህሉን እዩ። ከም ዝበልካዮ እንድሕር ሓደ ፀፀር ክድርቡ ዝኽእል ኮይኑ ኣንፃር ፀላኢ ይቃለስ ኣሎ ዝበልካዮ ብኻሊእ ወገን ኣቐዲሙ ተጠቒሱ እዩ ብኣይ ጥራሕ ዘይኮነ ምንቲ ልኡላውነት ህዝብን ሃገርን ድዩ ዝቃለስ እንድሕር ምእንትኡ ዘይኮይኑ ክቃለስ ክትዕድሞ ዘይኮነ ክትልግሶ እዩ ዝግባእካ መርገፁ ከነፅር ክኽእል ኣለዎ ኣብዚ ጉዳይ እዚ ስለዚ ፀፀር ስለ ዝደርበየ ንመን እያ ተሃርም ኢንዲሬክትሊ ነቲ ህዝቢ ተሃርም ኣላ ማለት እዩ ምክንያቱ ፀረት ህዝባዊ ዕላማ ፀረ ሃገራዊ ዕላማ ሃገር ናፃን ልኡላዊትን ኮይና ከይትቕፅል ኣብ ትሕቲ ኢዶም ዘእትው ዘሎ ናይ ምስለንነት ውግእ ወይ ከዓ ፕሮክሲ ዎር ዝደፍኡና ዘለው ክኸይድ ስለ ዝኾነ እዚ እቲ ዘዛረበና ግን ምናልባት ደጊማ ክትለዓል ትኽእላ ፅቡቕ ረዳይ ኣብኡ ግን ከምኡ ከንኩን ኢለ ኣነ ፀፀር ክብል ከለኹሲ ልኡላውነትን ፀረ እቲ ስርዓትን ኢለ ኣነ ፂራዕ ክልተ ዓበይቲ ጉዳያት ካልእ ንኡሳት ዘፈላለዩና ብዙሓት ውዳት ብዙሕ ስለ ዘሎ ኣብኡ ኣይኣተኹን እተን ፍሩያት ነገራት ግን ፀረ እዚ ስርዓት እዚ ፕላስ ልኡላውነት ናይ ኤርትራ ጠቕላሉ ኣብተን መሰረታዊ ጉዳያት ገልታት ድሰማማዕ እንተኮይኑ እዚ ዘይገበርካ ዘይገበርካ ዘይብሉሲ ብመጀመርያ ምትሕቑቓፍ ብድሕሪ ክስዕብ ዘለዎ ከዓ ንኸይደ ኢለ እምበር እዚ ዓበይቲ ክንድገቦ ረሲዑ ዝመፅእ እንተኮይኑ ሞ ተኸገብር ይመፅእ ከምኡ ዘለካ ከምኡ ኢለ ይካታዕኒ ኣብ ሓደ ኣለና ረዳይ ከምኡ ኢለ ይካታዕኒ ረዳይ ናባኻ يغني كم يغنيكم ሮማ ከመይ ቀኒኹም اسمع لهم ፅቡቕ ناتي حساب سأبتا حدا عينت عندما أنت دحيزو قعوة خيري تبت أباي تسكن دلي غلخو هجي إتي قدم كلادم نسألعي سألع زوافرم سألع تخمزو لو زهم فلت كن قدان لنا أنتاي مالتيو تاقند سألعي إني سياس وينات ودب التي ناتو محاورات كله تقادنتنا يودباتيو ወይ ሓድነትና ህዝቢ ወላ እቲ ህዝቢ ሓደ ከይከውን ዝዋግኦ ዘሎ ውግኣት እንተ ደኣ ኣብቲ ውሽጢ ሃገር ተርኢና ብብዙሕ መንገዲ እዩ እቲ ህዝቢ ከይእከብ ከይዛተ ካብ መጀመርትኡ እቲ ክብራት ሒዙ ኣብ ምብብትታን እዩ በፂሑ ስለዚ እቲ ሓድነት እትበሃል ወይ ከዓ እቲ ሓደ ዕላማ ሒዝካ ምቅናስ እትበሃል ንዕኡ እታ ቀንዲ ምስጢር ምዕላው ናይቲ ስርዓት እያ ውድቀት ናይቲ ስርዓት እያ ወላ ሓንቲ ካልእ ክስታ የብላ ስለዚ ኣብኡ ገፅና ክንከይድ እንታይ እዩ ሕጂ እቲ ሓሳብ እኮ ኩሉ እቲ ውሽጣዊ ትሕዝቶ ናይቶም ውድባት ዋላ ምንቅስቃሳት ተረእኻዮ ሓደ እዩ እኮ ኢሉ እኮ እታ ዲሞክራሲያዊት ኤርትራ እዩ ዝብለካ ኩሉ ኣብ ምንታይ እዩ እቲ ፍልሊ ሕጂ እቲ ፍልሊ እንተ ደኣ ረኺብካዮ ሓደ ዓይነት ዕላማ ክትሕዝ የብቅዓካ እዩ ዝብል እምነት ኣለና ኣነ ስለዚ እታ ቀንዲ ነጥቢ እንታይ ትፍልልያት እንታይ እዩ ሕቆን ከብዲ እንተ ደኣ ኮይኑ ወላ ሓንቲ ትገብሮ ነገር የብልካን ማለት ትዘራረቡን ኣይትኽእልን ኢኻ ምክንያቱ በበይን ኢኻ ዘለካ ትመትከልካ በበይን እዩ ስለዚ እታ ሓንቲ ንኩላትና ኣብ ሓደ ተምፃና ትኽእል ግን ኣነ ንዝብለን ደጥብታት ማለት እዩ ሓደ ምእላይ ስርዓት ካልኣይ ከዓ ህዝባዊ መንግስቲ ኣብ ኤርትራ ምትካል መንግስትነት ንህዝቢ ምርካብ እያ እዚኣተን ሓሳብ ዜነን ሓደ ክገብራና ዝኽእላ ንኩላትና ምክንያቱ
ናይ ገሊኣቶም ድሕሪ ውድቀት ናይቲ ስርዓት ፌዴራል ብሉካ ገሊኣቶም ገለ ብሉካ ከም ዘለዎ ዞባ ከይድ ኣብቲ ናይ ምምሕዳር ናይ ገሊኣቶም ኣብ ናይ ወፃኢ ዲፕሎማሲ ኤርትራ ከመይ ትኸይድ ምስተን ኩረባ ብታ ዝብል ሕጂ ኣነናተን ውድባት ሃገራዊ ዝኾነ ኣጀንዳታት ኣለወን እቲ ኣጀንዳ ግን እቲ ውድብ ናቱ ኣጀንዳ ሒዙ ተኣትዩ ካብ ህዝባዊ ግንባር ኣብዚ ዘሎ ስርዓት ዝፈልዩ ምክንያት ዋልክንቲ ነገር የብሉን ምክንያቱ ኦልሬዲ እዚ ስርዓት እዚ ፀገምናቱ ውስዐ ንህዝቢ ከሳትፍ ስለ ዘይደልዩት ፖለቲካዊ ሂወት ናይቲ ሃገር እዚኣ እታ ውድቀት ናይቲ ስርዓት ስለዚ ዝኾነ ትውድብ ኣብዚ ቃልሲ ዘለካ ምንቅስቃሳት ናይ በዓላ ሃገራዊ ኣጀንዳ ሒዛ ስልጣን ምስ ሓዘ ትውድብ በቲ ናቱ ሃገራዊ ኣጀንዳ ክኸይድ ይብል እንተደኣ ሃልዩ ናይ ባዕሉ መርሓ መሪፁ መርሓ ክኸውን እንድሕር ዝብል ሃልዩ እዚ ኣብ ቃልሲ ክኸይድ ኣይክልኒ ወላ ድሕሪ ውድቀት ናይቲ ስርዓት እውን እንተበልና ክመፅእ ኣይክልኒ ምክንያቱ እቲ ውሽጢ ዓዲ ዘሎ ህዝቢ ኸ ስለዚ ሕጂ እታ ሓንቲ ነጥቢ ኣብ ክተብ ፀና ትኽእል ክዛዝሞ ንስርዓት ምእላይ ድሕሪ ስርዓት ምእላይ ከዓኒ መሰጋገር መንግስቲ ጌርካ ህዝባዊ ባይቶ ምትካል እታ ናይ ቀደም ዝነበረት ኤርትራ ንሳ ኮፍ ትብል ሰልፍታት ከም ሰልፍታት እቶም ሚኒስትራት ከም ሚኒስትራት እታ ሃገር ግን ብላዕለዋይ ባይቶ እትምራሕ ፓርላማዊት ዝኾነት ሃገር ምምስራት ኣብዚአን እዩ ትሰብ ሓደ ክኸውን ዝኽእል ኢለ ይሓስብ ስለዚ ኣብዚአ እንዳኣመን ኩሉ ክጥርነፍ ይኽእል እዩ ኣብዚኣ ዲኣምን ድሕሪ ውድቀት እቲ ስርዓትን ነቲ ስርዓት ምእላይን ድሕሪ ውድቀቱ ከዓኒ ስልጣን ንህዝቢ ምርካብን ዘይኣምን ውድብን ምንቅስቃስን ግን ፅባሕ ንጎውን ንኤርትራ ብዙሕ ብጠቅም ስርዓት እውን ኣይኮነን ኢለ ዝሓስብ ኣነ ብወገነይ ማለት እዩ ናተይ ኣተሓሳስባ ካብዚ ዘሎ ስርዓት ዝኸፈ እዩ ክኸውን ምክንያቱ ናይ ገዛ ርእሱ ንዓይሱ ሙዕነ ጥራሕ ባህላይ ክኸውን ከም ስርዓት እዚ በትሩ ኣብ ልዕሊ ህዝቢ እዩ ክኸውን ስለዚ እዚኣ ኣብ ሓደ ተምፃና ትኽእል እያ ዝብል እምነት ኣለና ኣነ ስለዚ እዚ ካብቲ ሓደ ሃንገር ናይ ስልጣን ፅምኣት ናይ ስልጣን እውን እንተደኣ ኣሎ ኣብተን ውድባት ወይ ኣብተን ምንቅስቃሳት ንገዛእ ርእሱ እውን ኣብ ሓደ ክምፃእካ ኣይክእልን እዩ ምክንያቱ ስለ ህዝቢ እንድሕር ትቀለስ ኣለካ ዋላ ፖለቲከኛ ኹን ሽሕ ግዜ እቲ ስልጣን ንህዝቢ ኢኻ ክትህብ ዘለካ ህዝቢ ፈትዩ ከቐምጠካ ዘለዎ ኣብቲ ስልጣን ህዝቢ ፈትዩ ንዓኻ ምርሓና ክብለካ ዘለዎ ስለዚ እዚ ሜንታሊቲ ክሳዕ ደየለ ኣብ ውድባት ኣብ ምንቅስቃሳት ኣብ ሓደ ክትመፅእ ኣይትኽእልካ ምክንያቱ ድሮ ኺኣትኻ ኣብቲ ሃገር ኮምፒቲሽን ጀሚርካ ኣለካ ኣብቲ ስልጣን ከይበፅሐካስ ኮፈላታ ተወንበር ከምዚ ጤል ከይተገዘእሳ ኣበይን እሰራ ድበኣስኹም ዓይነት ክኸውን ኣሎ ማለት እዩ ስለዚ እዚአን ናተይ ዝብል ክስታይ ኣለኒ ሕጂ ኣብዚ እንታይ እዩ ድቤታትኖ ዘሎ እተን ውድባት ምንቅስቃሳት ኣብቲ ውሽጣዊ ትሕዝቶአን ሓደ ክነሰን ኣብቲ ማኒፌስቶ ሓደ ክነሱ እንታይ እዩ ዝፈላለዩ ዘሎ ወይ ከዓ እቲ ህዝቢ ሲ ፀላእ ዝጥቀመሉ ዘሎ ብኮታት እንታይ እንተዳ ኢልና ሓደ እቲ ሜድያታት እዩ ስለዚ እቲ ሜድያታት እተን ውድባት ምንቅስቃሳት እቲ ዝጋዋሕ ኩሉ ነገራት እቲ ዝበሃል ዝረብ ዜናታት ዋላ መግለፂታት ቃለ ምሕትታት ኩሉ ሓደ ከምዚ ኦርኖፍ ሜድያ ንኩላተን ከማእክል ዝኽእል ኮሚቴ ወፅዩ ስለዚ እቲ ዝዝረብ እሱ ነቲ ቃልሲ ዘይወቅዕ ነቲ ልቢ ህዝቢ ድማ ዘይሰብር ህዝቢ ክቀበለካ ከም ዝገብር ሳንሱር ዝኾነ ነገራት ክሓልፍ ኣብዚ እውን ክሰማምዓ ከለዋ ነቲ ቃልሲ ሓጋዝ እዩ ዝብል እውን እምነት ኣለኒ ስለዚ የቐኒለይ ወድየ ኣየዞሮ ጽቡቕ ኢቶር ላይ ዳዊቶም መቐዳምነት ላስ ቬጋስ ከመይ ኣለኹም? Vegas is good. Thank you, Zoru. Everything, everybody. كما لهم كما كأنهم كلهم سلام عنده كسلام تبع أجن بزيادة. أنا سي نيشتي تايب هالدلي بزيادة سي أبتا نصرنت زيادة خطوكر دلي جن كني نابون متاوي عنده بجلسي نزي سرعات زي عين فولتونينا دبل الزراروا نيرو إذا أنا تايم بالكو كواين فولتون الناس كنفولتو عين دلينا مبال محاشي بالكو مالتي كما تقول رئيتو سمعي
زي كونس عوافنا هاجرنا قرملتنا بلعل برا زمان زي سرعة زفليتنا كو إذا هاد ما دلوين سلازي سي أنا زي سي كن فولتو عند اللي انت بلنا حاشم بري عين فولتو الناس دبال النجار يلين كبير كلا يبتنا أو عقباي فسا أنا سنتاي تجبر قل دبل تاي بال زيا طعمي انتهي مبولكاني هو تجبرها كجبرت لا خوين ما انتهي مسكها مجمرة ولا زي إذا حجب زي نساتفون وعلو نكات علو ما يطلو زلنا نسو انتهي مسكها أبحلنا تمركزنا انتهي بال أبحلنا تمركزنا بما زخون السب نقوي نقنع كبل زخيل حلنا هاليو كإرمن زخيل تدا خوينو إذا جزار صعب سرحي عبزيتات من الحركة كانت كرت دا خوينا أخل تايب هالنا مالتيو سلسي نقال سالنا أنتاي كجبر زي كونه سنجبر علىنا نو حماق نخوفو نقوي نقنع لنا نخن إرمن نحر دلوقتي كوينا استاذ عريس راحي كبل قبل زي الجغا مصر في الساعة زي نقال سالنا نقبر لنا ذكالنا أنا نقبر زلنا أبزع على درجة أنا وسعقاني تسفق يقرصنا مغصال تراي أبحلنا تمركزنا نقوله زي قبرنا قرير بزيارة جنابتا نصرنا تكاتو نصرنا تنتاي أنا يجوز حتى يبالغ بعلواشاي كلاتهم قاقلي صمام وقواتهم من العلي تايبالو لأن أنا بناتي ريتو من كقر وانتداغيني حدا قنفول تزلنا هزبن هاجرن كل تقلباتنا حدا غشيب جاتهم قاب بينهم كتفلالي ما يتخلنا احنا عند حريقمو بحايلي بقونسي اتزدلي اتزبلناو اتزتشاقناو سعرنا أمسينا أبنتاي داينا تبالاشنا أنت دايلنا أبتي بوليتيكاينا تبالاشنا مالتي كن عقب أي كهلنا أنت بدخمتنا أنت بتفعل تايت بعد دحرتنا كن عقب أي كهلنا حجي نزي تايت كل جزء أمنتاينا هنا جزء علامة ما شلنا يتمثل دما انتاي هاجر الحزب مدحن قصيده خابت قلاي درجه خاني ابناي فتحي اتيها خاتي زلو فللياتنا نحسف لنا عيناتا تاي بالكون كات لازمك مع الراي مالك لا كل هاجر اعوز خربك عطرناهم حجي هاجر انتاي متكل سلازخونه نسي قدامنتنا مجمره نزخونه نابتخالاي درجه نحن نص اتي زعوتنا متكل نعوخنا دالنا حجي اتي نص متكل نصرنت متكل مولع انتايتي متكل علي دلي اذا عقبت كتورق انت دا زي كيلكا نصرنت يدن ماشي نصرنت ابو انت دا تطول كان كل يقرارة لها داويد يقرارة لها قررت له سوري حجة حجزت حنا الله كم تقصيرا حجيت نصرنت نحن هذا لنا أنا تاي فلالة تاي بحاله ما يكون كل جزء اتي نصرنت نبلو اتي نهاجر متكل نبلو نهاجرنا حزب مدحان متكل نبلو نعو كالي قناوي زخوني اتفلالة تقبلو غلقات نا كالي تاي بحال زي مخد جزا رسو نسيو تحجي أبز ساعات زي ناي قالسنا ناي حرنتاو قالسنا قحار كويننا دلو إذا قحار زد ماني كاب حجي السيو هايلنا له نصرنتو كنصر انت زي كيلو كاب حجي وانت ايبال كنتون قولو انت زي كالنا صباحا نوغن
صباح نقول أب هاجرنا مساعتنا نستعودنا حمام دحاريقهم زي تحزر لقول سيزن نزل تايبات نصرنا تكبها كله متكلو فليتو عاجبو زنت صري أب أول لقط زي بلو ولا هجين هاي ودوات نراين هاي ودوات نتاي أنا صرانا متكلم فهمتاي حجز قالوا صو زلوا زاربوالو زباسالو زلوا حجي انتاي اتخالعوي امبر اتي قدماوي ايكون قدماوي مجمرا ختدحنا لك قدامنتها مجمرا خيعوتها نتخالعوي سيلكا بوتات كسحاد مداي مالت از جزارسو اتي عب علامه زي منصار عن بناتي زولو سيزي اذا نصرنتي نخالي اينو سدا نصرنتنا متكل ام متكل مرقاز تاي متكلكا اب حدا قتلكا بالعدوه تاعتها متكل تدهلي كابت متكل الحرشه تحت زيبلكا وعلكا حد كاين واحد حسر كتعوت يخا زبل امنت لنا انا مالتي كاب نصرنتا نسفي ازغلطو بزياده نالباش احد سيري وي قديله وي كاتغاغي خلوخل زيناتي الرأي مالتي بناتي اقبت اوكي ثانك يو ودي الله اوكي داويتون باشاي اوكي صبو يو توساقتات ان نقبرنا انا خنكيز معناتو تمالالا ان هون خيدا له مسلمتي حسابات بفرلاي كابز قرب ازراخو خامنا يردائي ينجو زلو مسنا داويت جميركا درغاتا تمالالا اي تقرب تتامن صارسي زربا مسمعك عندها እንደገና እንዳሰፍሐት ትኸይድ ንኣብነት እንታወት ኢና ንሕና ንውድባት ከም ዝግበራ ንብለን ወይ ንዝኾኑ ካልኦት ከም ዝግበሩ ንብሎም ስንታወት ኮይና ኢና ንሕና ዝበሃል ነብስኻ ናይ ምንኣስ ነገር ኣነ ተቐባልነት ብወገነይ ተቐባልነት ይብሉን ምክንያቱ ንስኻ ኤርትራዊ ስለ ዝኾንካ እሞኻ ብዛዕባ ዲሞክራሲ ስርዓት ዲሞክራሲያዊ ስርዓት ምትካልካ ትጣበቕ እንተዳ ኮንካ ዋላ እውን ንበይንኻ ከምዚኣ ክኸውን ኣለዎ ከምዚ ክኸውን ኣለዎ ኢልካ ክትዛረብ መሰል ኣለካ ክሳዕ ዘረባኻ ቅቡል ዝኾነ ድማ ህዝባውነት የጠቃልል ማለት እዩ ዝብሉ ኣብ ዝኾነ ይኹን ቃልሲ ዋላ ምዕባለ ዋላ ነፃ ዝኾነት ሃገር ዲሞክራሲያዊት ሃገር ምስ መስረትካ እውን ዝብሉ ኣለዉ ዝገብሩ ኣለዉ መምህር ንኣብነት ክብል እዩ ዝውዕል ክዛረብ እዩ ዝውዕል ክምህር እዩ ዝውዕል ማለት እዩ ካልኦት ከዓ ነቲ መምሃራን ዝዛረብዎ ይገብርዎ ተምሃሮ ተማሂሮም ንዑ የተግብርዎ ካልኦት እውን ዝመሃሩ እንድሕር ልዮም ከዓ ንዑ ኣብ ግብሪ ይገብርዎ ብካልእ ዘረባ ዝብሉ ብሓደ ወገን ኣለዉ ማለት እዩ ዝገብሩ ከዓ ብካልእ ወገን ክርከቡ ይኽእሉ ናይ ግድን ኣይኮነን እቲ ዝብል ክገብር እንተ ደኣ እቲ ዝብል ኢሉ ዝሰምዑ ዘየለዉ ኮይኖም ማለሲ ንበይኑ እዩ ተፈጢሩ ዘሎ ማለት እዩ ግን ካልኦት ፍጡራት ስለ ዘለዉ ንሱ ይብል ማለት እዩ ሓደ ዝረኣዮ ነገር ስለ ዘሎ ከምዚ ፍላስፋ ማለት እዩ ከምዚ ቀሺ ማለት እዩ ይምህር ይዛረብ ኣብ ቤተክርስትያን ኮይኑ ይሰብኽ ካልኦት ከዓ ነቲ ትምህርቲ ተኸቲሎም ኣብ ግብሪ የውዕልዎ ማለት እዩ ስለዚ ዝብሉ ብሓደ ወገን ኣለዉ ኢሉ ጥራሕ ዝሰርፍ እንድሕር ኮይኑ ካልኦት ዝተግብሩ እንድሕር ዘየለዉ ኮይኖም ግን እንታይ ኮይኑ እዩ ዝሰርፍ ማለት እዩ ዩቶፒያን ኮይኑ ተርፍ ትዘረባ ማለት እዩ ገነታዊ ኮይኑ ተርፍ ማለት እዩ ወይ ድማ ብምግባር ጥራይ ክመሃሩ ዝደልዩ ሓደ ነገር ከሳልጡ ዝደልዩ እንድሕር ልዮም እሞ ብዘይ ክለሳ ሓሳባዊ ትሕዝቶ ብዘይ ትምህርቲ ዝኸዱ እንተኮይኖም ከዓ ኢምፕሪሲስስ ኮይኖም ከዓኒ ናይ ተግባር ኮይኖም ኣብ ርኸብ ሰኣል ይነብሩ ማለት እዩ ምናልባት እውን ይዓንዉ ኣብ መንጎ ኣብ መንገዲ ክፀድፎ ክእሉ ማለት እዩ ዝዕንወት ከም ዝኽእል ዘይተረጋገፀ ቲዮሪ ዘይብሉ ፕራክቲስ ይኸውን ማለት እዩ ስለዚ እቲ እንታወት ኮይና ኢና ንሕና ከምዚ ግበራ ንበል ዝበሃል ትክክል ኣይኮነን መምህርን ተምሃራይን ዘሎ ዝምድና ኣብ ዝብሉን ዝገብሩን ዘሎ ዝምድና ኣብ ቲዮሪ ኤንድ ፕራክቲስ ዘሎ ዝምድና ማለት እዩ
عقباين بعد زوجة أمانة قرأت هذا مسرح زي مسبع البرهانون يقوليهم نيرهم مالتي نوع تعارقوا نوع تعارضوا كله كله نتن ودباتسي إذا حيش تتقرب كنا حيش بلون نيرهم مالتي سلذي نتي بعلاقات صرفنا قرأتون سام تايمز مهرام تخكل هيكونن حاسس مبالو نتي حالفة قالسي قداشي سواي شمقلنا ترجم زهلو مالتي ترجم سلزلو خايخم آتيخم مو مالتي توم تقولوا كن شمقلنا تقولوا مالتي نوعو لما ديكولو كله نتي شمقلنا زيكولو له أنا لا نزي أبعد في السوشيال بقول حيش نقولوا قالوا كمالتي لبان كإلى حريقة خاشم تقولوا مالتي كالتي مسؤول تتقالي مزخيد ناي مودابن زي مودابن قدال أب حنت هاجر كله ودب ناي قدن هيكون زودوبو كوادا وحداتهم كابتوم زي تودوبو أبز نبر العالم ولا بزقدامو عالم الحرينا خم على أمريكا قد محجون بسوق زي نزارب اللي ناقن من البات عين حسس عين بلون نتي تخاتعنا له تمايتنا له ننبر له ودعنت كي ترى فغمان كنت أمتون نحر زي ندل خوينا كي تتقمنا عين أن ترف مالتي كنت قمر لنا بعال أمريكا بعال كندا معربة وعالم بملؤ في الله زخي الديمقراطية وغرقصاتن مرجعاتن ودباتاتن زي ودباتاتن كنريقول لنا مالتي نربح أنا خنبلسي نتود عنت نتي أعود له مسلات نتي أعود له تودب كام كلاس مسل كي تودب كام كلاس مسل كنريقو علنا مالتي ننبر له حاجات كي ترفع كنمهر له علنا انت داخل مهر ديننا مالتي إذا أبزل نبر له حاجات زلنا ناي ثينك تانكس زمشاتات زخيد تمرتات زخيد زغب بهالاي كالني ناي ليكاونت انتلكتوالز زخيد ناي سكولارز زخيد تمرتي زغب بهالاي كالني جن يقبروا أمسهم نتزبروا زلوا مالت يكون زقبروا أكلات يزرقوا متمرتي توم نقبروا دم ما يقبروا مالتي بمنتاي جرو مقبروا مالتي بتي فوتين باور ناتهم جرو ناتي خجبر زلوا أكل ملختي محلان فنو مالتي بخلا زر أربع إثن ودبات تفتيرا زلوا ولا وحدة يخون عنبري بتحال من قدي كعوثو زليا ناي علامات سلزلوا ناي سلطان حطو كرخبال له نوع عوتان دار كوينن ناي سلطان حطو كرخبان تخوينن كا حزباونته زرا غز خون ترا خوينو يتي فوتين باور ناي بابليك ناي حزبي يدل مالتي بز منقد زها غيرن كاني نساتن نتي علاماتات نتي دمسي ناي حزب زدليو شوهاتات صماعات ناي حزبي يرغاغصا مالتي ስለዚህ ውልቀ ሰባት ከይተወደቡ ዓቕሚ ጥራይ ሃልዎ መንበር ክእለት ጥራይ ሃልዎ መንበር ትመልእኽትታቶም ትርጉም ከም ዘለዎ ክርዳእና ኣለዎ እዚ ከዓ ባዕሎት ዘለና ዓለም ዝምህረና ዘሎ ማለት እዩ ስለዚ እዝን ወዲ ከምዝን ርኢና ኣይ ቲንክ ዝምድናታት ናይ ክለሳ ሓሳብን ተግባርን ኣብ ግምት እንዳእተና እንተኸድናን ነቲ ወድዓዊት ዓለም ከዓኒ እንተተገንዘብናያን ይሕሸና ማለት እዩ ካልኦት እተን ብርሃነ ዝበለን ስርዓት ምዕላይ መሰጋገሪ መንግስቲ ምምስራት ንሓራይ ሕጋዊ መንግስቲ ጌርካ ምኻድ ዝበሃል ዘሎ እዚ ኩላትና ንደልዮ ኢና ማለት እዩ ከም ድልየት እቲ ሽግር ዘሎ እንታይ እዩ ንዑ ከነዓውድሲ ንጥቀመሉ ኣጋባብ ቃልሲ ተሓንቶይ ጠቕሼ ነበርኩ ብዝርዝር ብሰፊሑ ንሱ ኢና ተመሊስና ክንጥምቶ ማለት እዩ ከመይ ጌርካ ኢኻ ከተዕውቶ ትኽእል ብካልኦት ጌርካ ዲኻ ኢንተርቨንሽኒስትስ ጌርካ ዲኻ ከተዕውቶ ትኽእል ብኢዳእታውነት ናይ ካልኦት መልእኽቲ ሓይልታት ጌርካ ዲኻ ከተዕውቶ ትደሊ ንሳቶም ከስኢሎም ዲኦም ሽቁልልካ እሞ ድሓራይ ከም ቅጫ ናይ ኣዴኻ ክትበልዕ ንስኻ መዞብ ከቢትካ ክትበልዕ ድዩ እቲ ነገር ፖለቲካ ከምኡ ከምዘይኮነ ክርዳእና ኣለዎ ማለት እዩ እቶም ዲክቴተርስ ወይ ሓያላን መንግስታት ዝበሃሉ ክሳብ ሕጂ እውን ኣብ ዓለም ዘባእሶም ዘሎ ክንሪኦም ከለና ክወስዱ ስለ ዝደልዩ እምበር ክህቡ ጥራይ ማለት ኣይኮነን ሓደ ነገር ክህቡ እንተደኣ ኮይኖም የለቁሑካ ኣለዉ ማለት እዩ ድሓር ግን ንስና ኢንተረስቱ የኽፍሉካ ማለት እዩ እዚ ድማ እቲ ዝገጠም ዘሎ ኣብ ዓለምና ዝገጥመና ዘሎ ቃልሲ ናይ ቃልሲ ጉዳይ እዩ ዝርብሽ ዘሎ ንዓለም እሱ እዩ ወላ እዚ ሕጂ ንሪኦ ዘለና ኣብ ሚድል ኢስት ዝኸይድ ዘሎ ኣብ በዓል ፍልስጤም ዝኸይድ ዘሎ ንሪኦ ኣለና ማለት እዩ ብዓይንና ንሪኦ ኣለና መን እንታይ ይገብር ኣሎ ስለምንታይ ከገብር ኣሎ ንሪኦ ኣለና ኣይ ቲንክ ብዓቕሚ ናትና ክፍለጥን ክልለን ዝኽእል ነገራት እዩ እንተጎዲልና እውን ዝምህሩ ኣካላት መሊኦም ኣለዉ ብዚ ዓለም እዚ ብዛዕባኡ ዝዛረቡ ባዕሎም ንገዛእ መንግስቶም ዝወቕሱ ኣካላት ከም ተዓንቶ ዝበልክዎ ቲንክ ታንክስኒ ኢንተሌክቹዋልስኒ ስኮላርስኒ ንሪኦም ኣለና ኢኮኖሚስትስ ድዮም
ፖለቲሽያንስ ድዮም ጆርናሊስት ድዮም እዚኦም ዓለም ለኻውያን ዝኾኑ ሰባት ብደይ ዕረፍቲ ክዛረቡን ክልፍልፉን ንሪኦም ኣለና ማለት እዩ ነዚ ርኢና ግደ ውልቀ ሰብ ክንደይ ከም ስና ኣድጊ ተደራሪካ ይኮንካን ክንቱ ሓደ ውልቀ ሰብ ኮንካስ ክንድውድብ ኢኻ ክትከውን ኣለካ ከም ስና ኣድጊ ክትደራደር ኣለካ ማለት ኣይኮኑን ዓቕምኻ ብዝፈልጦም ብዝሪኦ መንገዲ ንስኻ ርእይቶኻ ተቐምጥ እዚ ይፍታሕ ትብል ማለት እዩ ተቐባልነት ክህልዎ ዶ ኣይክህልዎን ከዓኒ ኣብቲ ህዝብን ተረድኦ ናይቲ ዝሰምዕ ዘሎን ይውሰን ማለት እዩ በዚ መንገዲ እዚ ኢና ኣፍልጦና እንዳስፋሓና ክንከይድ ንኽእል ኣብዚ ጉዕዞ ዝሽዑኡ ንላለ ማለት እዩ ዓንተወይ ዝበልናዮ በዓል መን እዮም ምስ መን ኮይኖም ሓደ ነገር ክዓውቱ ዝኽእሉ ኣየናይ ክጎድእ ዝኽእል ዝምድና ኣየናይ ካይቲ ክጎድእ ዘይክእል ዝምድና ማለት ሕማም ድሓር ዘለዎ ዝምድና ኣሎ ሕማም ድሓር ዘይብሉ ዝምድና ከዓ ኣሎ ነዚ ኣልሊና ኢና ንኸይድ ማለት እዩ እንተደኣ ነቲ ስርዓት ኣብ ዓድና ዘሎ ክቕየር ኣለዎ ሕጋዊት መንግስቲ ህዝባዊት መንግስቲ ክንገብር ኣለና ንብል ኮይና ከም መተካእትኡ ዝቐርብ ኣጋባብ ዝምድናታት እንታይ ዝመሰለ ዝምድናታት እዩ ከመይ ዝዓይነቱ ዝምድናታት እዩ ዓቕምኻ ከተቐምጠሉ ትኽእል ማለት እዩ ከም ውልቀ ሰብ ዓቕምኻ ከም ውድብ ዓቕምኻ ከም ጉጅለ ዓቕምኻ ከም ጆርናሊስት ዓቕምኻ ከም ሜድያ ዓቕምኻ ከምቲ ዘሎ መሳኹቲ ናይ ቃልሲ ዓቕምኻ ከመይ ጌርካ ከተበርክት ትኽእል ኣብ ግምት እንዳእተና ክንከይድ ኣለና ተዘይኮይኑ ግን መን እየ ኣነ መን ኢኻ ንስኻ ክንበሃሃል እንድሕር ንዑር ኮይና ወይ ድማ ንኸነዕልል ኢልና እንተኮይና ነዚ ሜድያታት ንመፆ ዘለና ንመዘናግዒ ዝኣክል ማለትሲ ካብ ስቂለ ኮፍ ድብልሲ ክዕልል ዘረባ ክሰምዕ ኢልና ንመፅእ እንተኮይና ካልእ ነገር እዩ ዕላማ ፖለቲካዊ ዕላማ የብልናን ማለት እዩ ፖለቲካዊ ዕላማ ሃልዩና ብዛዕባ ህዝብና እንተደኣ ተገዳስነት ዘለዎ ጉዕዞ ክንጓዓዝ ኮይና ግን ውልቀ ሰብ ንኹን ጉጅለ ንኹን ውድብ ንኹን ብዘየገድስ ከከምቲ ዓቕምና እቲ ክንገብሮ ንኽእል ክንገብር ንኽእል ኢና እሱ ስለ ዝኾነ ከዓ እዩ ካብ ቀደም ጀሚርካ ካብቶም ቀደም ጀሚሮም ክቃለሱ ከለዉ ሃሰስ እንተልናዮ ቃልስና እኮ ኩሉ ህዝቢ ኤርትራ ኣይኮነን ዝቃለስ ነይሩ ተወሰኑ እኮ እዮም ዝእሰሩ ነይሮም ተወሰኑ እኮ እዮም ሓደ ነገር ስርዒት ዝሰርሑ ነይሮም ተወሰኑ እኮ እዮም ሓደ ተግባር ዘብሉ ነይሮም ሽዑ ንሳቶም ነቲ ብዙሕ ህዝቢ ሸውሃት ይኸፍትሉ ነይሮም እቲ ህዝቢ ድማ ከም ዝሳተፍ ይኸውን ነይሩ ዝበዝሐ ህዝባዊ ተሳተፎ እንዳተረኸበ ምስ ከለ ድማ እቲ ቃልሲ ይዕወት ማለት እዩ እንዳበልኩ የቐኒየለይ ዘረባ ኣብዚሕና ኣለና ካልኦት እንተልዮም ይሳተፉ ምናልባት ኣብ መንጎ እንተኸይድና ግን ኣይተሓዝልና ኣብዚ ዛዚመ ኣለኹ የቐኒየለይ ታንኪዩ ባሻይ ፅቡቅ ሪቶ ብኸጠቃልል ዝኽእል መገዲ እሞ እዞም ድሕሪ ኢልኩም ዝመፃእኹም ወላ እኳ እቲ መእተዊ እንተዘይርከብኩምሉ እናተፈተገ ስለ ዝመፀ እቲ ጠቕላላ ትሕስኡ በፂሕኩም ኣለኹም ስለዚ ናባኹም ንገድፎ ኦኬ እስማኤል ናባኻ ሰላም መጀመርያ ኣነ ዶንጌ ስለዝመፃኹ እቲ ብዛዕባ መእተዊ ስለዘይሰማዕኽዎ ቁሩብ ኣይደፍሪን እየ ኩሉ ግዜ ኣነሴ ወይ ኣሴ ኣብዘየለ ካብ ኩሉ ዝኸፍአ ነገር ኣብ ከምዚ ንገብሮ ምይይጥሲ ኣብ ኣርእስቲ ክትዛረብ ኣለካ እታ ኣርእስቲ ተዘየሎ ጨናፍር እንድሕር ወሲዳ እታ ኣርእስቲ ገለ ቁም ነገር ከይበፃሕካ ኢኻ ትኸይድ እያ ደኺምካ ትኸይድ ባሕቲ ስለዚ ከምኡ ስለ ዝኾነ ኣነ ሾያ ኣይደፍርን እያ ግን ሕጂ ካብቲ ክበሃል ዘምፅአ ከም ተረዲእኒ ዘሎ እታ ዛዕባ እንታይ እያ ሲ ዓብዪ ልኡላውነትን ነፃነትን ቀፃልነት ሃገርን ዝመሰረቱ ንፁር ዝኾነ ናይ ቃልሲ መደብ ይመስለኒ እታ ተልቲኣትን እንተልያ እታ ዛዕባ እታ ርእስቲ ደንበ ተቃውሞ ንኽዕወት ምእንቲ ንፁር ቃልሲ ይቃለስ እያ ትብል ስለዚ እቲ ዘይሩ እቲ ንፁር ዝኾነ
ما خساتف زخيل هو ايوه طبعا زي بيتفل عليه درجة إذا حلف طبعا يعني زعبا أول شيء في سمعه على كومنت غير اللي نحن سي من كوينا هنا يعني ودباتي خمس نبلين قال نسل النبر زبيل أمر I think أنا بمسي عم شاي سامع عبزي يعني مجمرها ممكن يعني إنه بدعا ودبات الزارة بدعا مخنياته ودبات بشي يسلا زولا أنا خاص هيك أسلا زخم سيمبلي يعني زي قاعد يعني بهزب مشم هزبي كل بروجراماتنا ودبات هزمو زلو فرص أبالات اللون أبالات نتيها نتي سنا حسابي ويكا منغستين نحرو خوينهم ويكا خم حاضرون نحت مريصم خمي يخبروا خم زلوهم أقول تسامعوا أبالات نايت حزبيهم يعني جن بحافظ شو بزعبا تعدي يزارب زلو تبروجرام بزعبا تعدي هان عايت ملكتني أنا خاني زي قاس لزخنكو يعني بزعبا هاجرين بزعباين يزارب سلزخوني مارسي انت غيركا انت غيركان كله برئيسو فهبسي خلق ነገር ዘሎ ይመስለኒ يعني طبعا خمس سبع فوق ብዙሓት ተናኸፎ مارسي يعني እንታይ ክኸውን ዝኽእል ምርጫታት ኣብ ቂድሚ ዘሎ ኣብ ባይታ ዘሎ ኩነታት ምርኣይ ብውድባት ደረጃ ድዩ ብገለ ደረጃ ድዩ ዝተፈላለዩ ኩርናዓት يعني እቲ ንፁርነት ብኸመይ ክመፅእ ከም ዝኽእል ወይ ከዓ ከም ዘለዎ ክዝርበሉ يعني ተዘሪቡሉ يعني ኩሉ ሰብ ተዘሪቡሉ እዩ ካብሮም ዝዛረብ ዝነበረ ያሲን ባሻይ ብዙሓት ኩሎም ተዛረቡ በቲ ኮኑ በቲ ይኹኑ እቲ ቃልሲሲ ከመይ ክኸውን ከም ዘሎ ተገሊፁ يعني ሕጂ طبعا እቲ ዝድለ ዘሎ ብኣፂሩ ናይ ለውጢ يعني ማለት ድሕሪ ብዛዕባ ለውጢ ትዛረብ ሃሊኻ ዘሎ ተቐይሮ ትሓስብ እንድሕር መተካእትኡ እዩ እቲ ኣገዳሲ ነገር يعني መተካእትኡ እዩ እንታይ ክኸውን ይኽእል ኣብቲ እቲ መተካእትኡ ኣብ ዝብል እዩ ወይ ክትሳርዕ ትኽእል ወይ ከዓ ክትፈላለ ትኽእል ስለዚ እንታይ ብዛዕባ እንታይ ካ ትዛረብ ዘለካ ኣብዚ ኣብ ሓደ ሃገራዊ ደረጃ ክህሉ ዘለዎ ንፁር ዝኾነ ኣጀንዳ እያ ናሽናል ኣጀንዳ እዩ ዘሎ ያ እንተተኻኢሉ ኮንሰንሳስ ኣቢሉ ዝፅናሕ ወይ ከዓ ናይ ሓባር ዕግበቲ ሒዙ ዝጓዓዝ ንሱ ኣብ ዝሰኣነሉ ግዜ ከዓኒ ሚኒመም ፕሮግራም ወይ ከዓ ዝሰሓተ ነጥበ ስምምዕ ሒዙ ነቲ ዝተፈላለዩ ጉዳያት ንወሰን ገዲፉ ከመሓድር ዝኽእል ናይ ንፁር ዝኾነ ሃገራዊ ኣጀንዳ ምህንዳስ ማለት እዩ ነዚ ምህንዳስ ማለት እዩ እዚ በጋ የለን ይግበር የለን ማለት ኣይኮነን ግን ኣብ ሓደ ክእከብ ኣይተኻእለን بتمكر እንድሕሪ መፂና ወላ እውን በቲ ብረታዊ ቃልሲ እቲ ንኣብነት ኢዚየር ነይሩ ቅልል ዝበለ ነገር ነይሩ ብዛዕባ يعني ሓደ ስርዓት ናይ ምልዋጥኒ ሓደ ፀላኢ ካብ ሃገርካ ናይ ምውፃእኒ ክልተ መርሆ እቲ ካልኣይ ቅልል ዝበለ ምክንያቱ ኣብኡ ባእሲ ይብልካ ኣብኡ ዝዓገበ እዩ ዝቃለስ ማለት እዩ ብዛዕባ ነቲ ፀላኢ ምስ ወፀሲ ነቲ ፀላኢ ኣብ ዝትክፍ ትክክል ዘለዎ ኣብኡ ብዙሕ ግዜ ይብልካን ብዙሕ እውን ገና ምክንያቱ ናይ ኩሉ ብዙሕ ነገራት ኣብ ግምት ስለ ዝኣቱ ናይ ሚዛን ናይ ሓይሊ ናይ ወታደራዊ ድዩ ናይ ኢኮኖሚ ድዩ ናይ ፕሮፓጋንዳ ድዩ ብዙታት ኣብ ግምት ስለ ዝኣቱ ብርሁን ኣይኮነን ብዛዕባ ንክትዛረብ ብዙሕ ተኣሽሙ ይኮነን ኣብቲ ኣገባብ ጥራይ ኢኻ ትዛረብ ኣብቲ ኣገባብ ከዓ ትፈላለየ ስለተፈላለየ ከዓ ብብረት ተራፂምና ምርፃም ጥራሕ ዘይኣክል ሓደ ነታ ሓደ ከጥፍኦ ከም ዘሎ ስጋብ ሽዑ ከመን ከይድና ግን ብዛዕባ ስርዓት ኣይኮነን እዩ ምናልባት ኣብቲ ርእሲ ወይ ከዓ ኣብቲ ኣእምሮ ናይ መራሕቲ ነይሩ ክኸውን ይኽእል እዩ ግን ብዘይካ እቲ ናይ መድረካዊ ዝኾነ ሃገራዊ ዲሞክራሲያዊ ፕሮግራም ካብኡ ንላዕሊ ብዛዕባ ሲስተም ዝሕብር ክፈላለ ዝኽእል
اي نبرن يعني انا قبايه تقبر نصيحه يحرو ولا تخاي يقبر تي يقبر ولا ابزي بزح زربا يعني حجي انتهي زلزل لو انترناشونال اجندا زبال زلو حجي انا بخالي تراجكتوري خريو تفتنا يحيش معناتي ابزي بوليتيكاوي قلت انا تو انا نزارب زلنا مدرب اب سيستميك ጉዳይ اب سيستميك ህንፃዊ ጉዳይ يعني ابو اتينا نزارب የለና እሱ እንታይ ማለት እዩ ህንፃዊ ታሽም ማለት ሕጂ ዘላ يعني حتى هاجر يعني حتى الدوله يعني حتى مودرن دوله بين كمي غيرها تمسكتا كمي انت شو زي ندحريت قريفنا لتاريخ قريفنا حنتي دولة يعني عبزا دولة زياسي كمي تم حضر هلوا من يوم ستيك هولدرز نابجا دولة يعني زيهم كاني زيرو بجروب نفسهم يقولوا يقولوا بجروب نفسهم يقولوا سوشيال جروبس نفسهم يقولوا كم زيغاتات كان نفسهم يقولوا يعني ስለዚህ ነዚ ክልቲኡ ዘተዓርቕ ሲስተሚክ ናሽናል ኣጀንዳ እዩ ዘድልየካ ዘሎ ሕጂ ናተይ ኣረኣእያ ነዚ ክልቲኡ ዘተዓርቕ ናሽናል ኣጀንዳ እዩ ዘድልየካ ዘሎ يعني ምክንያቱ ቀሲዱ ወላ ወንሲ ወላ ውድብ ሓደ ውድብ እዩ ይኹን ጥዑይ ዝኾነ ናራቲቭ እንድሕር ኣልይዎ ኣብዚ በጋ يعني እዚ ውድብ ብካልእ ሚዛን ይምዘን يعني ኣብ ሃገር ምስኣተወ እንታይ ከመይ ከመሓድር እዩ እንታይ ክገብር ፕሮግራም እንታይ ይብል ኣሎ ኣብኡ ኣቲኻ ኣብኡ ትፍትሽ يعني ኣብኡ ትፍትሽ يعني ኣብቲ ካብኡ ሲስተሚክ ዝኾነ ነገር ግን ኣብኡ ኣይታቱን يعني ግን ሕጂ እንታይ ኮይኑ ዘሎ يعني ሕጂ ተደሪቡ ስለ ዘሎ እቲ ዝብሎ ዘለኹ እቲ ኣብ መንጎ ግሩፕ ስቴክ ሆልደርኒ ኣብ መንጎ ሲቲዝንሺፕ ወይ ከዓኒ ኢንስቲቱሽናላይዝ يعني ማለት بتكالات محاضر هاجر ام مسرح او اتيها ابو ترانزيشن اتيها ام مسرح زلو غاغات زي بروهي زلو ጉዳያት ከበር ዝኽእል ንጹር ዝኾነ መደብ ይኹሉ ካዘሎ እዚ መደብ እዚ እንደረዳ ሃልዩ ምናልባት ኮንሰንሰስ አይርከቦን ኮንሰንሰስ አይኩሉ አይ ክኢልን ምናልባት يعني ከምዚ ሕጂ ኮይንዎ ዘሎ ኣይተኻለን يعني بزيك بصلال انت زي خوينسي كونسنسس كبصح ኣይተኻለኒ ተባሂሉ ዘሎ ولا انا ميمني بروجرام كمان تسامعها اب تشارتر تسامعها كمان سي اب متغبارو زغطبካ ነገራቲ ክትፈልይ ክትዓሊ ስለዘይ ትኽእል ፋሕት ብል يعني سي حمشت كون كاصلال غير كان تنبر كذا next time you become 10 or you become 8 or you become 7 كلنا بلا يخيد ማለት يعني ስለዚህ أنا أنت خمي كري دلي كما يخلي ده زي تواهي زي مرهوزي ويا زي trajectory زي يعني association of group rights of component stakeholding up to state مو زي نبي citizenship كيرو زي نبي institutions كوتوكا زي لكاوي كذا عتقكا مرهوتات نايم قالسي مدب نايم قالسي بروح زخنا ما يقالسي برتاهم ختهنس ابزي يوتي ذيكاغل ابزي بقى وال كما يخون نيرو يعني خون تزخون تي ودبات ودب سلا زخنا ناتو تاشو زخنا ازي هاد حاسبلو ساصنيوس باخابزي خوص يخيل نيرو يعني فتفاتاتي دي نابنت اواسا زبصح قالستات يعني اواسا زبصح قالستات نزيتات فتحي نيرو يعني لك فتحي بقى يعني فتحي هذا ناشونال اجندا او ورقه في يعني رود باب غير اللي بيحط بالخانه السخا كونسنسس زي بيقولوا يعني كونسنسس زي رهبهم كله سؤال كا ابتي اخرات تبصحي انا عند كوميشن ስለዚህ መጠን ወስጊሳ ባጀት ካ ስለዘሎ ገለ ስለዘሎ يعني ابو سبتاكيو يعني انت ابو تاكيو ዝነበረሲ ነዚ ሂጂ ዝዛረበሉ ዘለኹ ንክገብር بقعات نيرو ديو وكآليات نيرو ديو ميكانيزمز يعني غيرو نيرو ديو أساريو نيرو ديو زي نزاربولو ነገር يعني نزي كنت نفتش ناسي كنت انتنو يزلنا يعني سلام انتاي فشيلو زبل اندحردا خوينو فشيلو طرح إنا نبل زلنا انبر انتاي يعني نعوف افتي شتو كبصحو زي كالي افتي ناشنال اجندا تقبر زي كالي ابو كمان اتيكا
ፅናዕ ዝነበሮ ጉዳይ يعني ስጋብ ሕጂ እውን ዝፀንዐ ኣይመስለንን يعني ነገስ ኮይኑ ኮለል ይብል ኣሎ እቲ ጉዳያት يعني ስለዚ እቲ ዘረባ መካነ ክሓፅር يعني ንፁርነት ክንብል ከለና يعني እቲ ናሽናል ኣጀንዳ እዩ ናሽናል ኣጀንዳ እንድሕር ኣሊካ يعني ነገር ብመድረኻት ክትሕዞ ትኽእል يعني ካብ ኣይዲዮሎጂስ ካብ ገለ ወፂኻ ሓደ ናሽናል ፕሮግራም ንኩሉ ዘከባእስ ዘይክእል ነገር ፎከስ ዝኾነ ከፈላለ ዝኽእል ጉዳያት ንወሰን ከቐምጥ ዝኽእል ንዕኡ ከመሓድር ዝኽእል ሓደ ናሽናል ፕሮግራም ካብ ስጋቢ ውድብ ስርዓት ታክል ዝኾነሉ ጀሚርካ يعني ናብቲ ግሩፕ ኣጀንዳስ ወይ ኮምፖነንት ስቴክ ሆልዲንግ ናብ ሲቲዝንሽፕ ስቴክ ሆልዲንግ ከልውጠካ ክእትወካ ዝኽእል መደብ ክእትወካ ዝኽእል ትራንዚሽን ሓዊሱ ክግበር ከኣል يعني ስለዚ ብናተይ ኣረኣያ يعني እቲ ንገብሮ ዘለና ወይ ንዛረበሉ ዘለና ብዙሕ ግዜ ከዓ ንዛረበሉ እቲ ፖለቲካዊ መርገፃት መረካዊ ማኒፌስቴሽንስ ከዓ መንፀብረቕታታት ኢና ንዛረብ እምበር ኣብቲ ሲስተሚክ ጉዳይ ኣብኡ ኣቲና ክንዛረብ ኣይ ቲንክ يعني ድሕሪ ኩሉ እዚ ተመክሮ ወፂና ዘለና ተመክሮ እያ ንኣብነት يعني ብዙሕ ነገር ይካየድ يعني ከብቲ ባሻይ ዝብሎ ኩሉ ግዜ يعني ሓሳባት ጠፊኡ ይፈልጥ يعني ኩሉ ግዜ ሓሳባት ኣለ يعني ሲቲዝን ፎከስ ኢሎም እዚ ሓሳብ ዘምፅለው ፅላላት ኢሎም ዘምፅለው يعني ናሽናል ሙቭመንት እንተዘይኮይኑ ካሊእ ኣይኸውንን ዝብልለው ብሪጌድ ንሓመዱ ከማን ዋላ እውን ብሩህ ኣይኹን እምበር يعني يعني ቫይለንስ ፓርት ኦፍ ዘ ሜካኒዝም ናይ ለውጢ ሜካኒዝም ኢሎም ዝኣሚኖም ዝተንቀሳቀሱ ኣለው ብዙሕ እዩ ዘሎ يعني ብዙሕ እዩ ዘሎ እቲ ሓሳባታት ብዙሕ እዩ ዘሎ يعني ግን እቲ ሓሳባታት ኣብ ክሊ ናይ ፖለቲካል መንፀበረቕታታት ናቱ እዩ ዝምዘንን ዝኸውን ዘሎ እምበር ኣብ ሲስተሚክ ታሽሙ ይእቶ የለን يعني ስለዚ يعني እዚ በጋ ስለምንታይ ዘይሰርሕ ዘሎ ስለምንታይ ታሽሙ ዘይኸውን ዘሎ ማለት እቲ ባይታ ኣብዚ ዕግበት ናይ እዚ ንብሎ ዘለና يعني ሲስተሚክ ኣጀንዳ ዘትከለ ዝመሰረቱ ሓደ ናሽናል ኣጀንዳ ናይ ምስራሕ ዕግበት ኣትሊስት ሓደ ይንኣስ ይዕበ ሓደ ሚኒስትሪ ክኸውን ኣሎ ናይ ግድን ኣይኮነን ሓሳባት ብዙሓት ሰባት ከምፅዎ يعني ክልተ ሰብ ከምፅዎ ይኽእሉ እዮም እቶም ክልተ ሰብ ከዓኒ ናራቲቭ ናቱ ፀሪቦም ፀራሪቦም እንድሕር ኣቐሚጦሞ ሰብ ክሰምዖ ዝኽእል መልእኽቲ ክልውጦ እንተኽኢሎም يعني ከምኡ ጌርካ እዩ يعني ናይ ለውጢ ሓሳብ ናይ ለውጢ መርሆታት ክመፅእ ዝኽእል ዝብል ታሽሙለን يعني ስለዚ ከዛዝም እንተኮይነ ታሽሙ ኣብቲ ታሽሙ ንብሎ ዘለና يعني እቲ ጉዳይ يعني ብድርብ ሌየርስ ኢና ክንሪኦ ዘለና ኢትስቦት ሌየርስ يعني ሓደ ሌየር እንታይ እዩ እቲ ቃልሲ ለውጢ ምምፃእ እዩ እቲ ካልኣይ ሌየር ከዓኒ መተካእታ ናቱ እዩ እቲ መተካእታቱ እንታይ ረቋሒታት ይሓቁፍ ጠቂሰዮ ኣለኹ ብኡ يعني ስጋብ ሕጂ እቲ ኮምፖነንት ናብታ ስቴት ሒዛቶ ዘላኒ يعني ግሩፕ ስቴክ ሆልዲንግ ኣሎ ስቴክ ሆልደርስ እንታሽሞ ኣሎ እዚ ድማ ከመይ ገይሩ ከዓኒ ሴፍ ዌይ يعني ሓደ ናሽናል ፕሮግራም ኖት ኣይዲዮሎጂካል ፕሮግራም ሓደ ናሽናል ፕሮግራም ዝሓዘሞኒ ንዕኡ ከመሓድር ዝኽእል ካድር ዝምልመለሉኒ ዝወፃሉኒ መድረኽ ምድላይ ኣብዚ እቲ ሓደ መዋፅኦ ክኸውን ዝኽእል እዚ እዩ ዝመስለና ኣነ يعني ቴንክ ዩ እቲ ኮንትሪቢሽን ዝተዋሃበ ማለት ኩሉ ግዜ ደንጊኻ ምምፃእ ታሽሙ ስለ ዝኾነት ምናልባት ኣብዘይ ቦቱ ወይ ከዓ ካብ ኣረስቲ ወፃኢ እንተኮይኑ ተዘረባ ዩ ካን ሲምፕሊ ኢግኖር ኢት ከሸለል ክትብሉ ፅቡቅ እዩ ቴንክ ዩ ቨሪ ማች ከምቲ ዝበልኮ ተፈታቲጉ ስለ ዝቐረበ ካብቲ መፅኣት ሒዙን ኣርኪብካ ልኡ ኢኻ እንደለ ፅቡቅ እዩ ዝሃብካና ርእቶ እስማዒል as usual so
ካሊእ ርእቶታትኩም ክትቅፅሉ ምክንያቱ ኦልሬዲ ሰዓት 5 በፂሕና ኣለና ኣቑባዝጊ ልቡስ ኣርኪብካልና ኢኻ ካብቲ ከም እስማዒል ካብ ማእከል ክትዕ ኢኻ መፂኻ ብመሰረቲ ዝወፀ ርእሰ ወግዒ ርእቶታት ክትበና ትኽእል هلو يسمع له باي ذا واي لالمبا ود بلاتا يوسف ابرها እንኳዕ ደሓን መጻእኩም ኣስተውዒል ልኩም እየ ግን ምዕንቃፍ ኩሉ ግዜ የሸግረኒ ኮይኑ هو أوبازجي سمعنا هلو سلام نخلهم أنا هتي كسمع إلى برام الشايد له أوه سيو كمان في جنة له يقرب دنقي له مالتي هو أنا بزح أو هتي خبر في النجار الله مثلا كم سمعت أنا عقوب زح كل زغني كابل المعجي وسن بولندورنا بزحنة بتاعت الولاية في سرعة عائلة دلوقتي حتى كل جزء قوامي كل جزء قائل العال مقنعته مرسي سرعة دائرة خبنا اللوم أتليست دمر لا درجة مرسي عقبنا اللون حبار سرعة دائرة لو قوي فعل تمساسا لي تاشمون كبر ታሓንቲ ኣንደርላይን ክገብረላ ዝኽእል እንታይ እዩ ዝሓለፈ ጎዘታት እዛ እስማዒል ዝበላ ግዜ ወሲድና ምግምጋም እንታይ ተማሂርና ካብኡ ንብል ኣይከኣልናን ኣለና ክሳብሎም ማለት እዩ ንሱ ክሳብ ዘይገበርና ከዓ ደጋጊምና ብዛዕባ ጥራሕ ኮይኑ ይስማዓኒ ማለት እዩ ግን ብዛዕባ ሃገርን ህዝብን ስለ ንዛረብ ዘለና ኣብ ሓደ ኮንክሪት ዝኾነ ነገር ክበፅሓሎ ዝኽእል ኮንክሪት እኳ ከቢድ ነገር እዩ ግን ሓበራዊ ተረድኦ ዘለዎ ነገር ምብፃሕ እዩ ማለት እዩ ስለዚ እታ ሓንቲ ክትከውን ዘለዋ በሪቶይ ሓንቲ ሓደ ንፁር ዝኾነ ምስ ሓስካስ ሓፍ ወፍር ማለት እዩ ወፊርካ ከዓ ዝሓስካያ ነጥቢ ታሽሞ ትገብር ትኽእል ሕጂ ግን ፅቡቅ ዝኾነ ማለት ኩልና ብሓባር ማለት እዩ ብውሕዱት ዝበዝሐ እዚ ብሓባር ኣብ ሓደ الرأيان ተሓሳስባን በፂሑስ ድሓር እንደገና ብተግባር ክንቀሳቀሰሉ ዝኽእል ደረጃ ስለዘይበፃሕና ማለት እዩ እንታይ ኢና ንብሎ ሓደ ካብቲ ሓደ ዝያዳ በልፅ ሓደ ሰብ ይዛረብ እዚኣ ፅብቕቲ እያ ትብል እቲ ሓደ ይመፅእ ካልእ ولا بتوسخ انت قولي لا كمان تصدق فيها تبل ግን ብናተይ ተረድኦ መላሊስ ናስ ኢና ንዘራርበሉ ዘለና ኮይኑ ይስምዐኒ እሞ ግዜ ከይወስድ ሕጂ ከም ዝብለኩም ኣብ መገሻ ኮይነ ይኽእል ክሰምዕ ኢለ እምበር ብዙሕ ክሕዘኩም ኣይኮንኩን ታንክ ዩ ቨሪ ማች ብሩኽ ለይቲ ያው ثانك يو بيت እሞ በቲ ዝሓለፈ
እዋን ዝተዋህበና ሪኮሜንዴሽንስ ካልኣይ ሎሚ እውን ንዕኡ ብዝተናኽፍ ዝቐረብናዮ ኣርእስቲ ናበይ ገፁ ክመርሓና ይኽእል ኢልና ኣብ ውሽጢ እዚ ሰሙን እዚ ክንዘራረብ ሰባት ክዕድም እየ ናቲ ውፅኢት ከዓ ኣብ ዝመዝእ ዘሎ ቀዳም ክንዘራረብ ኢና ስለዚ ናይ ሎሚ መደብና ኣብዚ ክንፍፅሞ ኢና እቲ ሬከርዲንግ ክዓፅወ እየ ዝኽርን ክብርን ነቶም ምእንቲ ህዝብና ክንቃለስ ዕድል ዝሃቡና ሰማዕታት ይኹን